ተዛረብ፣ ተዛረብ ኣቦይ ተዛረብ። ኢየሱስ ጎይታ፣ ኣሜን። ክብሪ ንኣምላኽ። እስኪ እግዚኣብሔር ይመስገን። ኣብ ጸሎት እናሃለና ከለና ሓንቲ ሕቶ ክሓተኩም። ንሳ ኸዓ ጎይታ ንኣይሁድ ዝሓተቶም ሕቶ እያ። እንታይ ኢልዎም? እንታይ ክትገብሩ ወጻእኩም ኢልዎም። ብኻልእ ኣዘራርባ ንዓይን ንዓኻትኩምን እንታይ ክትገብሩ መጺእኩም ማለት እዩ። ስለዚ እስከ ብሓቂ ኣብ ልብኹም፣ ኣብ ልበይ፣ ኣብ ነፍሲ ወከፍና ንእግዚኣብሔር ከነምልኾ፣ ከነገልግሎ፣ ካብ እግዚኣብሔር ክንሰምዕ እንተኾይኑ፣ ከምቲ እምነትና፣ ከምቲ ማጽኣና፣ ከምኡ ክኸውን። ስለዚ ልብና እስከ ናብ ቤት እግዚኣብሔር ዝመጻኹ ንእግዚኣብሔር ከምልኾ እየ። እስከ ንርእስኹም እስከ ተዛረብዋ፣ እስከ ናብ ቤት እግዚኣብሔር ዝመጻኹ ካብ ኣምላኽ ክሰምዕ እየ። ምስ እግዚኣብሔር ሕብረት ክገብር እየ መጽየ። ምስ እግዚኣብሔር ክሓብር፣ ሕብረት ክገብር፣ ምስ እግዚኣብሔር ክዘራረብ፣ ክሰምዕ ካብኡ፣ ክዛረበኒ፣ ኣነ እውን ክዛረቦ፣ ነዚ እየ መጽየ ኢልና ነቲ ልብና እስከ። ከምኡ ከለና ሎማዓንቲ ኣብ ልበይ ዘሎ ቃል ከካፍለኩም። ካብቲ ናይ ትማሊ ብዙሕ ኣይርሕቕን እዩ፣ ግን ሰናይ ምግባር መግለጺ ናይ ልቢ እምነት ዝብል ኣርእስቲ ሂበዮ ኣለኹ ባዕለይ። ጽቡቕ ምግባር ወይ ድማ ብግብሪ ዝግለጽ እምነት። ኣማኒ ማለት ብግብሪ ዝግለጽ እምነት ዘለዎ። እቲ ብግብሪ ዝግለጽ እምነት ከኣ ሰናይ ምግባር እዩ። ንኹሉ ሰብ ጎይታ ክረድኣና እዚ ቃል ክንብበልኩም እየ ሎማዓንቲ። እስኪ ካብ ሉቃስ ምዕራፍ 10 ቁጽሪ 25 ክጅምር እየ። እንሆ ኸኣ ሓደ ፈላጥ ሕጊ መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ ይግበር ኢሉ ክፍትኖ ተንስአ። ንሱ ኸኣ ኣብ ሕጊ እንታይ ጽሑፍ ኣሎ? ከመይሲ ተንብብ በሎ። ንሱ ኸኣ ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ብኹሉ ሓሳብካን ሓይልኻን ብኹሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ ኢሉ መለሰሉ። ንሱ ኸኣ ጽቡቕ መለስካ፣ ከምኡ ግበር እሞ ብህይወት ትነብር ኢኻ በሎ። ንሱ ግና ርእሱ ከጽድቕ ደልዩ ንየሱስ ብጻየይ ከ መን እዩ በሎ። የሱስ መሊሱ በለ፣ ሓደ ሰብኣይ ካብ የሩሳሌም ናብ ያሪኮ ክወርድ ከሎ ኣብ ኢድ ከተርቲ ወደቐ። ገፈፍዎን ከትከትዎን ዳርጋ ምዉት ገይሮም ከኣ ገዲፎሞ ከዱ። ኮነ ኸኣ ሓደ ካህን በታ መገዲ እቲኣ ክወርድ ከሎ ርእይዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ እናረኣዮ ሓለፈ። ሓደ ሳምራዊ ሓላፍ መገዲ ግና ናብኡ ምስ መጸ ምስ ረኣዮ ኸኣ ደንገጸሉ። ናብኡ ቀሪቡ ኣቑሳሉ ሰፈፈሉ፣ ዘይትን ወይንን ከኣ ኣፍሰሰሉ። ኣብ ኣድጉ ኣወጢሑ እውን ናብ ማሕደር ኣጋይሽ ወሲዱ ኣለዮ። ንጽብሒቱ ድማ 2 ዲናር ኣውጺኡ ነቲ ሓላዊ ማሕደር ኣጋይሽ ሃቦ እሞ፣ ተኸናኸኖ፣ ንዕኡ ኢልካ ዘጥፋእካዮ ዘበለ ምስ ተመለስኩ ክፈድየካ እየ በሎ። ነቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻይ ዝኾኖ ኣየናይ እዩ ይመስለካ? ኣየናይ ይመስለካ? ንሱ ድማ እቲ ምሕረት ዝገበረሉ በለ። የሱስ ከኣ ኬድካ ከምኡ ግበር፣ ንስኻ እውን ኬድካ ንስኻ እውን ከምኡ ግበር በሎ። ኬድካ ንስኻ እውን ከምኡ ግበር በሎ። ጎይታ፣ ስለዚ ምሸት ነመስግነካ ኣለና። ብሓቂ ምሳኻ ሕብረት ክንገብር ኢና ናብ ቤትካ ዝመጻና እግዚኣብሔር። ብሓቂ ንዓኻ ከነምልኸካ ካባኻ ክንሰምዕ ኢና ናብ ቤትካ ዝመጻና። እግዚኣብሔር፣ ኣብዚ መምጽኢ ካልእ ዋላ ሓንቲ ምኽንያት የብልናን። ብጀካ ምሳኻ ሕብረት ክንገብር፣ ብጀካ ካባኻ ክንሰምዕ እግዚኣብሔር፣ ብጀካ ከነምልኸካ ናይዚ ቦታ እዚ መምጽኢ ካልእ ምንም ምኽንያት ከም ዘይብልና ንእመን ኣለና እግዚኣብሔር። ሎሚ ምሸት ንሕና ንዓኻ ደሊና መጺና ኣለና፣ ንስኻ ድማ እግዚኣብሔር ገና ኣቐዲምካ ዘፍቀድካናን ኣቐዲምካ ዝጸዋዕካናን ዝፈለኻናን ዝመረጽካናን ንስኻ ኢኻ እሞ፣ ጎይታየ፣ ሎሚ ምሸት ንህዝብኻ ስቕ ኢልካ ኣይትሕለፎ። እግዚኣብሔር፣ ተኣኪብና እነህና፣ ብምሕረትካ ስሒብካ ናብ ቤትካ ስሒብካና ኣለኻ እግዚኣብሔር። እግዚኣብሔር፣ ብኣኻ ንምካሕ ኣለና እግዚኣብሔር። ብዛዕባ ርእስና፣ ብዛዕባ ድኻምና ንምካሕ እግዚኣብሔር። ብኣኻ ምሉእ መሓርን ሰሃልን ዘለካ፣ ምሉእ ምሕረትን ሰሃልን ዘለካ እግዚኣብሔር ግን ንምካሕ ኣለና። እግዚኣብሔር፣ ኣብ ካልኦት ክንፈርድ ዘይንደፍረሉ ምኽንያት እግዚኣብሔር፣ ምሕረትካ ስለ ተሸከመናን ጾረናን፣ እዚ ስለ ንፈልጥ እዩ እግዚኣብሔር። ሎሚ እግዚኣብሔር ምስትውዓልና ክትከፍት እሞ፣ እዚ ናባና ዝተዘርግሐ ምሕረትካ እግዚኣብሔር፣ ንብዙሓት ኣብ ርሑቕ ዘለውን ክዝርጋሕ ንጽሊ ኣለና። እግዚኣብሔር፣ ዝደኸሙ ኩሉ ክተበርትዕ እግዚኣብሔር፣ ዝወደቑ ከተንስእ፣ ዝሓመሙ ክትፍውስ እግዚኣብሔር፣ ካብ መገዲ ዝወጹ ክትመልስ እግዚኣብሔር። ኦ እግዚኣብሔር፣ ኣብ ክንዲ ኩሎም ንምሕጸነካ ኣለና እግዚኣብሔር። ብወድኻ ብየሱስ ክርስቶስ ስም እግዚኣብሔር ንስምካ ንጽውዖ ኣለና። እግዚኣብሔር፣ ነዚ ቦታ ድሮ መንፈስካ ስለ ዝመልኦ እግዚኣብሔር ነመስግነካ ኣለና። ጎይታ፣ ኣብዚ ቦታ እዚ ክብርኻ ስለ ዝመልአ ተመስገን። ቃልካን መንፈስ ቃልካን እግዚኣብሔር፣ ካብ ጽሩይ ሕልና፣ ካብ ፍጹም ልቢ ዝወጸ እግዚኣብሔር፣ ቃልካ እግዚኣብሔር፣ ካባኻ ዝመጸ፣ ዝልውጠና፣ ዝመልሰና፣ ልብና ዝልውጥ እግዚኣብሔር፣ ዘነቓቕሓና፣ ዘተንስኣና፣ ዝፍውሰና ቃልካ ክትልእኸልና እግዚኣብሔር። ሕጂ እውን ብወድኻ ብየሱስ ክርስቶስ ስም ንምሕጸነካ ኣለና። ቃሉ ልኢኹ ፈወሶም፣ ካብ ጉድጓድ ጥፍኣቶም ድማ ኣናገፎም ተባሂሉ ኣሎ እሞ እግዚኣብሔር፣ ቃልካ ልኢካ ኣሕውየና እግዚኣብሔር። መንፈሳዊ ሕማም ዘበለ እግዚኣብሔር ሎሚ ምሸት ሰንከልከል ንዝበሉ እግዚኣብሔር፣ ንዝወደቑ፣ ንዝተንስኡ እግዚኣብሔር፣ ሓይሎም ንዝደኸመ፣ መንፈሳዊ ድኻም ዘበለ፣ ናይ ድኻም መንፈስ ዘበለ ሎሚ ምሸት ብቓልካ ጌርካ ብወድኻ ብየሱስ ክርስቶስ ስም ክትወቕዖ ንጽሊ ኣለና። እግዚኣብሔር፣ እንሆ ስጋዊ ድኻም ዘበለ፣ ስጋዊ ሕማም እግዚኣብሔር፣ ኩሉ ድማ ካብ ቃልካ እተላዕለ እግዚኣብሔር፣ ብወድኻ ብየሱስ ክርስቶስ ስም ዝተወቕዐ ክኸውን ንእዝዝ ኣለና። እግዚኣብሔር፣ ነዚ ቦታ እዚ ቃልካን መንፈስ ቃልካን ይምልኣዮ። ንስኻ በይንኻ ተረኣየሉ እግዚኣብሔር። ብሓቂ እግዚኣብሔር መንፈስካ ይቆጻጸረና። እግዚኣብሔር፣ ካባኻ ዝኾነ ኣይከልከል፣ ካባኻ ዘይኮነ ግን ብየሱስ ክርስቶስ ስም ይተዓጾ። እግዚኣብሔር፣ ንዓኻ ዝኸውን ደገ ግን ንኸፍት ኣለና። በይንኻ ተዛረበና፣ ህዝብኻ ክንሰምዓካን ክንእዘዘካን ኢና። ወእግዚኣብሔር፣ ስለ መንፈስካ ተመስገን። ስለቲ ኣብ ማእከልና ኮይኑ ዘገልገለናን ገና ዘገልግለናን መንፈስካ ተመስገን። ኣባኻ ነምሕጸን ኣለና፣ ኣባኻ ንውክል ኣለና። ኩሉ ምንጩ ንስኻ ኢኻ። ኩሉ ካባኻን ንኣኻን እዩ፣ ብኣኻ ድማ እዩ እሞ፣ ስለዚ ክብሪ ዝግብኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ ኣለና። ኣሜን። ጎይታ ባርኽኩም። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይመስገን። እንኳዕ ደሓን መጻኹም። ትኽኢለ ናብቲ ቃል ክኸይድ እየ። እግዚኣብሔር ሎማዓንቲ እንመሃሮ መጽሓፍ ቅዱስ እንታይ ኢሉ ኣሎ? ሰብ፣ ኣነ ንስኻትኩምን ንዓለም ብርሃና ምዃንና፣ ጨው ምዃንና ተነጊሩልና ኣሎ ማለት እዩ። እንታይ ኢሉና ኣሎ ቃል ኣምላኽ? ጨው መቐረቱ እንተኸደ እንታይ ይጠቅም ማለት እዩ? ጨው እንተ ደኣ መቐረት ዘይብሉ ኮይኑ ጻዕዳ እምኒ እዩ ማለት እዩ። እና ብርሃን ዓለም ኢኹም ኢሉና። ሕጂ እቲ ብርሃን እንኾነሉ መገዲ ብዙሕ እዩ። ብፍላይ ግን ደገ ንዘለዉ ኣብ መገድና፣ ኣብ ህይወትና፣ ኣብ ስራሕና ግን ኣነባብራና ማለት እዩ። ኣብቲ ኣነባብራና እምነት ከም ዘለና፣ ኣመንቲ ምዃንና ንፍለጠሉ። ብፍላይ ኣብ ዘመንና፣ ኣብ ዘለናዮ ዘመን ጠፊኡ ዘሎ እንታይ እዩ? ብግብሪ ዝግለጽ እምነት። እምነት ናይ ልቢ እዩ፣ ብግብሪ ግን ይግለጽ እዩ። ሰባት ዘይገብርዎ፣ ኣብ ሰባት ደየለ፣ ሰባት ዘይበጽሕዎ ነገር ኣማኒ ጥራይ ዝገብሮ፣ ዝፈልጥዎ ንሳቶም፣ ብክእለትካ ዘይግበር፣ ብሓይልኻ ዘይግበር፣ ክርስቶስ ዘለዎ ጥራይ ዝገብሮ ኣነባብራ ናብራ ኣሎ። ትማሊ ንእሽተይ ሓንቲ ቃል ካብ ዝጠቐስክዋ እንታይ ነይራ? ኣመንቲ ኢና ይብሉ፣ ግናኸ ነቲ ቃል ይፈልጦ ኢና ይብሉ፣ ብግብሮም ግን ይኽሕድዎ ኣለዉ ኢሉ። ሕጂ ክርስትና፣ ክርስትያን ክትከውን እንተኾይንካ፣ ካብ ኣቦኻ ኣይኮንካን ትቕበሎ። ክርስትና ኣቦኻን ኣዴኻን መገዲ ክርስትና የርእዩኻ። ደቅና ከምኡ ኢና ንርእዮም ዘለና። ዝውስንዎ ግን ባዕሎም እዮም ማለት እዩ። ክርስትና ብምርጫኻ ኢኻ ክርስትያን ትኸውን። ስለዚ ሰብ ከርእየካ ይኽእል፣ ክመርሓካ ይኽእል። ኣውቶማቲካሊ ግን ሰብ ካብ ኣቡን ካብ ኣዲኡን ክርስትያናት ስለ ዝኾኑ ክርስትያን ኣይከውንን እዩ። እምበኣር ኣብቲ ናይ ክርስትና መስርሕ ግን ሓደ ነገር ኣሎ። ክርስትያን ምስ ኮንና ኣብ ውሽጥና ትራንስፎርሜሽን፣ ለውጢ ናይ ህይወት ንርኢ። ክርስትያን ከም ዝኾነ ሰብ ትፈልጦ፣ ኣብ ህይወቱ፣ ኣብ ኣነባብርኡ፣ ኣብ ኩሉ እንትንኡ እናተለወጠ፣ እናተለወጠ ናብ ርኣያ ክርስቶስ እናመሰለ ይኸይድ ማለት እዩ። ሕጂ ገለ ገለ ጥቕስታት ከም በልኩም እሞ፣ ከም መእተዊ ምስቲ ዘንበብክዎ ክፍሊ ማእከላይ ሓሳበይ፣ ኣብ ገላትያ 6 ምዕራፍ ቁጽሪ 10 እንታይ ኢሉ? እምበኣርሲ ግዜ ከሎና ንኹሉ ሰብ፣ ምናዳ ግዳ ነቶም ኣመንቲ ስድራ ቤት ሰናይ ንግበር ኢሉ። ሕጂ ክርስትያን ከም ባህሪ ክርስትያን ክትከውን ከለኻ፣ ኣብ ኣነባብራኻ ከም ጨው፣ ከም ብርሃን ዓለም ማለት እዩ። መጽሓፍ ቅዱስ ንኹሉ ሰብ፣ ምናዳ ግዳ ነቶም ኣመንቲ ስድራ ቤት ሰናይ ንግበር፣ ጽቡቕ ንምግባር ኣብ መዓልቲ መዓልቲ ኣብ ካልኦት ሰባት ደየለ ኩሉ ሰብ ክነብር ከሎ ኣብ ምድሪ፣ ብፍላይ ዘለናዮ ናይ ሃብታማት ሃገር ዓድና፣ ዓዲ እንግሊዝ፣ ኣብ ካልእ ኤውሮጳ፣ ኣብ ኣሜሪካ ተሪኢኹሞ፣ ሰብ ሰልፊሽ ዝኾነሉ፣ ኩሉ እንትኑ ብዛዕባ ርእሱ ጥራይ ዝሓስበሉ፣ ዝረኸቦ ብምሉኡ ብዛዕባ ርእሱ ጥራይ ዝኾነሉ ዘመን፣ መጽሓፍ ቅዱስ ግን ኣብ ጸጽባሕ ክርስትያን ተሲኡ ብዛዕባ ካልኦት ክሓስብ፣ ንመን ክገብረሉ ይኽእል፣ ንመን ጽቡቕ ክገብር ይኽእል ኢሉ ክሓስብ ይግብኦ። ኣብ ቀረባ እዋን ኣብዚ ዓዲ ዝተጋጨወ ዝመስል ነገራት ሰሚዕ ኢኻ። ገለ ገለ ሰባት ውላድ እኳ ከይወልዱ ምእንቲ እንታይ ክብሉ ሰሚዐዮም ኣለኹ ኣብ ሬድዮ፣ እንተወሊድካሲ መን እዩ ንግሆ ክትስእ፣ ቆልዓ ክበኪ ከሎ መን እዩ፣ ስለዚ ኣየድልየናን እዩ ዝብሉ መዓት ስድራ ካብቲ ብዛዕባ ርእሶም ጥራይ ምሕሳብ ተላዕለ፣ እቲ ዋጋ ምኽፋል ክንደይ ገንዘብ ክተውፅኣሉ ኢኻ፣ ክንደይ ከተዕብዮ ኢኻ ዝብሉ ኣለዉ። ዝገርመኩም ከምኡ ኢሎም ዝዕሽዉ ብዙሓት ኣለዉ ኣብ ዘመንና። ገለ ድማ ገለ ሚስጢር ዝተረድኦም፣ ጽቡቕ ምግባር ዝተረድኦም ከኣ እንታይ ሰሚዐ ኣለኹ ከኣ፣ ኣመንቲ እውን ይኹኑ ዘይኩኑ ምንም ዘይገለጹ፣ ንግሆ ተሲኦም ምእንቲ ክንሕጎስሲ ኣብ ካፈ ኔሮ ወይ ከኣ ኣብ ዝኾነ ካፈ ንኣቱ እሞ እቶም ቅድሚት ዘለዉ ሓሙሽተ ከይዶምሲ ባዕላቶም፣ እንግሊዛውያን ትፈልጥዎም ኢኹም፣ ሰብ ናቱ እዩ ዝኸፍል። ናይ ሓሙሽተ ሰብ ካፕችኖ ይኸፍሉ ማለት እዩ። ናይ ዘይፈልጥዎም ሰባት ንምንታይ ኢሎም ተሓተትዎም፣ ጃስት ኣብ ልበይሲ ሓጎስ ይስምዓኒ፣ ጽቡቕ ብምግባር፣ ሰናይ ብምግባር ስለ ዝሕጎስ ኢሉ። ዝገርመኩም ኣምላኻዊ ዝኾነ ኣምላኽ፣ ኣምላኽ ሰናይ እዩ። ምግባሩ ኩሉ ሰናይ እዩ። ንስኻ ሰናይ ኢኻ እሞ ሰናይ ዘበለ ኸኣ ትገብር ኣለኻ። ሕጂ ክርስትያን ኣምላኻዊ ባህሪ ስለ ዘለዎ ግን ከምዞም ብግብሮም ኣብኡ ከለዉ ኪንኦም ክገብር፣ ክንዮቶም ጽቡቕ ዝገብሩ ዘለዉ ኪንኦም ዘይብጻሕ ጽቡቕን ሰናይን ክገብር ናይ እግዚኣብሔር ፍቓድ እዩ። ስለዚ እምበኣር መጽሓፍ ቅዱስ ገለ ገለ ጥቕሲ ከም በልኩም፣ ሚክያስ 6:8 እውን ከም በልኩም፣ እንታይ ኢሉ ኣሎ መጽሓፍ ቅዱስ? ኣታ ሰብ፣ ኣንታ ክርስትያን፣ ንሱ ሰናይ ዘበለ ኣፍለጠካ። እግዚኣብሔርሲ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽካ እውን ብትሕትና ክትመላለስ ዘይኮይኑስ፣ ካባኻ ዝደልዮ እንታይ እዩ ኢሉ። ወላ ሓደ የለን ማለት እዩ። ካባና እግዚኣብሔር ዝደልዮ ብቅንዕና ክንነብር፣ ቅንዕና ዘበለ ክንገብር፣ ሰናይ ክንፈቱ፣ ሰናይ ክንገብር፣ ኣብ ክንዲ ካልኦት ኩሉ ግዜ እንታይ ክገብር ይኽእል፣ ንመን ክሕግዞ ይኽእል ኢልና ክንሓስብ ይግባኣና። ሳልሰይቲ ድማ ቆሎሴ 3:24 ደላ እንታይ እያ ትብል? እቲ ዓስቢ ርስቲ ካብ ጎይታ ከም እትቕበልዎ እናፈለጥኩም፣ እትገብርዎ ዘበለ ንሰብ ዘይኮነስ ንጎይታ ከም እትገብርዎ ጌርኩም ካብ ልቢ ግበርዎ እዩ። ሕጂ እንታይ ክብል ደልየ? ክንገብር ከለና ሰናይ፣ ፍርቂ ሰናይ፣ ርብዒ ሰናይ፣ ልብና ካልእ እናሓሰበ ዘይኮነሲ፣ ጎይታ ልቢ ስለ ዝርኢ፣ ካብ ልቢ ዝኾነ ደስ ኢልና ብሓቂ ክንገብሮ ዝግብኣና ንጎይታና የሱስ ክርስቶስ ኢኹም እትግዝእዎ ዘለኹም ኢሉ። ሓንሳብ ሓንሳብ ክርስትያናት ኣብ ክርስትና ምስ ጸናሕና ናብ ገለ ልምዲ ንኣቱ። ጽቡቕ ክንገብር ከለና ልክዕ ከም ኣህዛብ ጽቡቕ ስለ ዝገበሩልና ኣዕሩኽትና፣ መሓዙትና፣ ቀደም ክትሓርስ ከላ ስለ ዝበጽሕዋ፣ ክንበጽሕ ስለ ዝግብኣና፣ ስለ ዝእውዱና ንምልስ ማለት፣ ንመልስ። እዚ ናይ ኣህዛብ ኣከያይዳ እዩ። ኣህዛብ ጥራይ እዮም ጽቡቕ ንዝገበረሎም ጽቡቕ ዝመልሱ። ንሕና ብዛዕባ ምምላስ ክኸውን የብሉን። ክንበጽሕ ከለና እኳ ኣይበጻሕክዋን ኣይመለስኩላን ከይትብለኒ ዘይኮነስ፣ ጎይታ እንታይ ይብለኒ? ንጎይታ እንገብሮ ብምሉኡ ንጎይታ ኢልና እንተንገበርና፣ ክርስትያን ብዛዕባ ሰብ ሃይማኖተኛ ጥራይ እዩ፣ ኣብ ዓለም ዘሎ ጥራይ እዩ ክመልስ ዝመጽእ። ኣሕዋተይ፣ ክንበጽሕ ከለና ንጎይታ ኢልና ኢና ንበጽሕ። ንኣሕዋትና ክንሪኦም ክንከይድ ከለና፣ ምስኦም ክንሕጎስ ክንከይድ ከለና፣ ምስቶም ዝሕጎሱ ተሓጎሱ፣ ምስቶም ዝጉህዩ ጓሃዩ ስለ ዝበለ፣ ብዛዕባ ንሳቶም ዝገበሩልና ጽቡቕ፣ ቅድሚ ሕጂ ዝሃቡና ክንመልስ ዘይኮነስ፣ ፍቓድ ኣምላኽ ስለ ዝኾነ፣ ንጎይታ ስለ ዘሐጉሶ፣ ካብ ልቢ ከም ንጎይታ ጌርና ክንበጽሕ ይግብኣና። ስለዚ ሎሚ ምሸት እስኪ ክንበጽሕ ከለና፣ ንኣሕዋትና ገለ ክንገብር ከለና፣ ጽቡቕ ክንገብር ከለና፣ ብዛዕባ ዝገበሩልና ክንመልስ ኣይኮናን። እግዚኣብሄር ይባረኽኩም ምስ በልናዮም፣ ጽቡቕ ናይ ዝተገብረ ብምሉኡ ዝመልስ እግዚኣብሄር እዩ። ንሕና ንበጽሕ ግን ከም ንጎይታ፣ ጎይታ ሓደ መዓልቲ እንታይ ኢሉ መስለኩም? ነቶም ኣይፈልጠኩምን እየ ዝበሎምሲ፣ ዋ፣ ተኣሲረ ኣይበጻሕኩምንን ኢሎም። ሓሚመ ኣይበጻሕኩምንን፣ ጠምየ ኣይብላዕኩምንን፣ ጸሚኤ ኣይስተኹምንን፣ ዋ፣ ኣበይ ረኺብናካ ኢሎሞ። ንሓደ ካባቶም ዘይገበርኩምሉስ ንዓይ ከም ዘይገበርኩምሉ እዩ። ዝገርመኩም፣ ንሓደ ሰብ ክንገብር ከለና ከም ንጎይታ ንገብረሉ ከም ዘለና። ክርስትያን ንሰብ ኣይኮነን ዝረኣዮ፣ ነቲ ሓው ጎይታ እዩ እናረኣየ እዩ ዝገብሮ፣ ንጎይታ ይገብሮ ከም ዘሎ፣ ዓስቡ ካብ ጎይታ ከም ዝቕበል እናፈለጠ፣ እቲ ሓራስ ድያ፣ እቲ ጸጉም ድዩ፣ እቲ ሕሙም ድዩ፣ ኣብ ቤት ማእሰርቲ ዘሎ ድዩ፣ ጎይታ ምዃኑ እናፈለጠ፣ ጎይታ ተኣሲሩ ከም ዘሎ፣ ጎይታ ሓሚሙ ከም ዘሎ፣ ንጎይታ ከም ዝገብሮ ዘሎ እምበር፣ ጽባሕ ንግሆ ክመልሰሉ፣ ገለ ክጥቀመሉ ክኸውን ኣይግብኦን እዩ። ቅዱሳን፣ ናይ ብሓቂ ኣብ ልብና በዚ ነገር እዚ ክንገብሮ፣ ክንዕርዮ ዝግብኣና ክንዕርዮ ኣለና። ንገለ ክንበጽሖ ከለና፣ ጽባሕ ንግሆ ክበጽሓና ምእንቲ ክኸውን የብሉን። ኣጋጣሚ ዘይበጽሓና፣ ኣነስ እባ በጺሐዮ፣ ኣነስ እባ ገይረሉ፣ እዚ ኣምላኻዊ ኣይኮነን። ክርስትያን ንዝበጽሑኻ ኣይትመልሰሎም ኢኻ፣ ንዝበጽሑኻ እግዚኣብሄር ባዕሉ ብዕጽፊ ክባርኾም እዩ። ኢንፋክት ክገርመኩም፣ ዝበጻሕናዮም ኣይግበሩልና፣ ምኽንያቱ ናይ ሰብ መልሲ ኣየድልየናን እዩ፣ ናይ እግዚኣብሄር ይሕሸና። ቅዱሳን፣ ስለዚ እምበኣር፣ ዘይበጽሓና ሰብ ኣይጠዓሞን ክኸውን፣ ኣይበጽሓናን፣ ክብሪ ንኣምላኽ ይኹን፣ ኣይጠዓሞን ማለት እዩ። ኣይከኣለን። ንሕና ኸዓ ንሓይሽ። እቶም ጥዒሞም ዝበጽሑና ኸዓ እግዚኣብሄር ይምለሰሎም። ንሕና ክንበጽሕ ከለና መንፈስ ቅዱስ፣ ኢንፋክት ዝገርመኩም፣ መንፈስ ቅዱስ ክመርሓና፣ እስኪ ናብ መን ክኸይድ፣ መን ኣሎ? ከም ንጎይታ ጌርና ክንሪኦ ይግብኣና። እስኪ ለሎማዓንቲ ቀንዲ ሓሳበይ ኣብዚ ክፍሊ ዝረኣኽዎ ኣብኡ እንድዩ። ኣብ ሉቃስ 10 ምዕራፍ ዘሎ ኢና ክንመሃር። ኣብኡ ሓንቲ ብጣዕሚ እንመሃረላ ውሽጥኻ ትትንክፍ ክፍሊ ኣላ። እዚ መምህር እዚ፣ እዚ ምሁር ሰብኣይ ንጎይታ ክፍትኖ፣ ቴስት ክገብሮ መጺኡ። ትምህርቱ ጥዑይ ድዩ? እንታይ እዩ ዝምህር ኢሉ ክሓቶ ከሎ እንታይ ኢልዎ? ካብ ሕጊ ኢሉ ክሓቶ ጀሚሩ። ደሓር ናይ ዘለኣለም ህይወት ክረክብስ እንታይ ክገብር ኢልዎ፣ ንሱ ኸዓ እዝን እዝን ኢሉ። ኣብ ሕጊ እንታይ ተንብብ ኢልዎ፣ ንሱ ኸዓ ዘዳግም 6:5 ገይሩ፣ ንእግዚኣብሔር ኣምላክካ ብኹሉ ልብኻ፣ ብኹሉ ነፍስኻ፣ ብኹሉ ሓሳብካ፣ ብኹሉ ሓይልኻ ኣፍቅሮ፣ እታ ካልኣይቲ ኸዓ ንብጻይካ ከም ነፍስኻ ኣፍቅሮ እያ ትብል ኢሉ ምስ መለሰሉ፣ ጎይታ ኸዓ እንታይ ኢልዎ? ጽቡቕ መሊስካ፣ ቅኑዕ መሊስካ ኢሉ ምስ ወደኣሉ፣ እዚ መምህር እዚ ግን ይብለና፣ ርእሱ ከጽድቕ ደልዩ፣ ጎረቤተይ ወይ ድማ ብጻየይከ መን ኢሉ ሓቲትዎ። ብዛዕባ ኢና ክንመሃር ሕጂ። ብጻየይከ መን እዩ? ሕጂ ብጻየይከ መን ኢሉ ክሓቶ ከሎ፣ እዚ ኣይሁዳዊ እዚ፣ ምናልባት ፕሮባብሊ ፈሪሳዊ እዩ ዝኸውን፣ ምሁር ሕጊ እዚ፣ ብጻየይከ መን እዩ ክብል ከሎ ዝነበሮ ዓላማ ክነግረኩም እየ። ብጻየይከ መን ክብል ከሎ፣ ምናልባት ጎረቤተይ ማለትካ ዲኻ? ወዲ ገዛውትና ማለትካ ዲኻ? ወዲ ቸርችና ማለትካ ዲኻ? ከም ኣዘራርባ ሰብ እየ ዝዛረብ ዘለኹ። ምሳይ ዘምልኽ ሰብ ማለትካ ዲኻ? ዓርከይ ማለትካ ዲኻ? መሓዛይ፣ ወዲ ትምህርተይ፣ ወዲ ዓደይ፣ ከምኡ ማለትካ ዲኻ ኢሉ ክሓቶ ከሎ፣ ምኽንያቱ ክፈልጥ ደልዩ፣ ንመን ጽቡቕ ከም ዝገብርሲ ክፈልጥ ደልዩ። ናይ ብሓቂ ንመን እዩ ጽቡቕ ክገብር? ናይ ብሓቂ ድየ ንጎረባብተይ ጥራይ ዲኻ ማለትካ ዲኻ? ነዝማደይ፣ ደቂ ዓደይ፣ ደቂ ቋንቋይ፣ ደቂ ብሄረይ፣ ደቂ ሃይማኖተይ ኢሉ ክሓቶ ከሎ፣ ጎይታ ግን ብጻዩ መን ምዃኑ፣ ንመን ጽቡቕ ክገብር ከም ዝግብኦ፣ ንግሆ ተሲኡ ብዛዕባ መን ክሓስብ ከም ዝግብኦ ጎይታ እንታይ ኢልዎ ሽዑ ብምሳሌ ክዛረቦ ጀሚሩ። ክብሎ ከሎ ኸዓ፣ ሓደ ሰብኣይ ካብ የሩሳሌም ናብ ያርኮ ክወርድ ከሎ ኣብ ኢድ ከተርቲ ወደቐ ኢልዎ። እዞም ከተርቲ እዚኣቶም ምናልባት ብፍላይ እዚ ቦታ ከተርቲ ዝብሎ ዘሎ ካብ የሩሳሌም ናብ ያሪኮ ዝብሎ ዘሎ፣ ኣብ ያሪኮ ያሪኮ ካብ የሩሳሌም 25 ኪሎ ሜትር ኣከባቢ ርሒቓ እያ ትርከብ። ሕጂ ኣብኡ ብዙሓት ካህናት እዮም ዝቕመጡ። ካህናትን ሌዋውያንን ከገልግሉ ከለዉ ንየሩሳሌም ይድይቡ፣ ደሓር ድማ ኣብኡ ይቕመጡ። ሕጂ ታሪኽ ከንብብ ከለኹ ከተንብብዎ ትኽእሉ ኢኹም። እዚ መገዲ እዚ ብዙሓት ካብ ርሑቕ ሃገር መጺኦም ብኡ ስለ ዝሓልፉ፣ ከተርቲ ንሃብታማት ንነጋዶ እናሓዙ ናይ ብሓቂ ይኸትርዎም ነይሮም። ስለዚ ኩሉ ሰብ ዝፈልጦ ሓደ ሓቂ ነይሩ። እዚ ሓቂ እዚ ድማ ሰብ ኣብ መገዲ ክኸይድ ከሎ ካብ የሩሳሌም ንያሪኮ ክወርድ ከሎ ኩሉ መዓልቲ ብዙሕ ግዜ ከተርቲ ይገጥምዎ እዮም። ስለዚ ድማ ኣይሁዳውያን እዛ መገዲ እዚኣ ገሊኣቶም መገዲ ደም ይብልዋ ወይ ከዓ ጎደና ደም ይብልዋ። ምኽንያቱ ብዙሕ ግዜ ብኡ ክሓልፍ ከሎ ሰብ ከተርቲ ይኸትርዎ ስለ ዝነበሩ። እምበኣር ጎይታ ሓደ ፋሚልያር ነገር ይነግሮም ኣሎ። ነገር ግን ክነግሮም ከሎ ሓደ ሰብኣይ ኢልዎ። እዚ ሰብኣይ እዚ ኣይሁዳዊ ድዩ፣ ተጋዊ ድዩ፣ ፈሪሳዊ ድዩ፣ ወይ ድማ ኣህዛብ ድዩ፣ ሳምራዊ ድዩ፣ ምንም ኣይበሎን። ብዛዕባ ብጻዩ ዝዛረቦ ዘሎ። እዚ ሰብኣይ እዚ ግን ገፊፎሞ፣ ከትኪቶሞ፣ ዳርጋ ምዉት ገይሮም ከኣ ገዲፎሞ ከይዶም ኢልዎም። ሕጂ ገዲፎሞ ምስ ከዱ፣ እዚ ሰብኣይ እዚ ምናልባት ካብ የሩሳሌም ኣምልኾ ውዒሉ ክኸውን ይኽእል እዩ። ክጽሊ ውዒሉ ክኸውን ይኽእል እዩ። መስዋእቲ ከቕርብ ከይዱ ክኸውን ይኽእል እዩ። ወይ ክነግድ እውን ከይዱ ክኸውን ይኽእል እዩ። ግን ክወርድ ከሎ ሓደጋ ገጢምዎ። እታ ሕቶ ብጻየይ መን እዩ? ንመን እየ ሰናይ ክገብር? ንመን እየ ጽቡቕ ክገብር? እያ ዘላ እታ ሕቶ። ስለዚ ጽቡቕ ክትገብር እንተ ደኣ ኮይንካ ንመን ከም ትገብር ናይ ግድን ዲኻ ወዲ ቋንቋኻ ክኸውን ዘለዎ፣ ወዲ ዓድኻ ክኸውን ዘለዎ፣ ኣምላኽ ከድሕነና ከሎ እስከ ኣምላኽ ክረድኣና ዘለዎ። ኣይሁዳውያን ምናልባት ናቶም ዝኾነ ክፍሊ ጎረባብቶም ኣዝማዶም ጥራይ ይሕግዙ። ካብቲ ክፍሊ ሕጂ ጎይታ ክብሎ ዝደለዮ ክምህሮ ዝደለዮ ሓደ ነገር ኣሎ። እዚ ሰብኣይ እዚ ብዛዕባ ኣዝማዱ ብዛዕባ ፈተውቱ እዩ ዝዛረብ ዘሎ። ብዛዕባ መን ምዃኑ ብጻዩ እዩ ዝዛረብ ዘሎ። ዳሕራይ ግን ወዲቑ ከሎ ሓደ ካህን በታ መገዲ እቲኣ ክወርድ ከሎ ርእይዎ ሓለፈ ብለና። እዚ ካህን እዚ፣ ካህን ማለት ኣብ መጽሓፍ ቅዱስና ኣገልጋሊ ማለት እዩ። ኩሉ መዓልቲ ደጋጊመ ዝብለኩም ቅዱሳን፣ ፈሪሳውያን ክብል ከሎ ስእሊ ኣይትርኣዩ፣ ናይ ካልእ ሰብ ስእሊ ትርኣዩ። ፈሪሳውያን ክብል ከሎ፣ ምናልባት ካህን ክብል ከሎ ናይ ሓድሽ ኪዳን ካህን ብዛዕባና ምዃኑ፣ ብቐጥታ ብዛዕባይን ብዛዕባኻትኩምን ምዃኑ ከነስተውዕል ግባኣና። ሕጂ እዚ ካህን እዚ ምስ ረኣዮ፣ ርእይዎ ሓሊፉ ብለና። ደሓር እንደገና ኸዓ ሓደ ሌዋዊ ኸዓ ኣብታ ቦታ እቲኣ ምስ በጽሐ እናረኣዮ ሓለፈ ትብል ቃል ከኣ ኣብቲ ናይ እንግሊዝኛ ጽርግያ ሰገረ ብለና። ምስ ረኣዮስ ምእንቲ ክሕግዞ፣ ሪኢኹሞ ኣለኹም፣ ጽርግያ ሰጊሩ ኸደ። እሱ በዚ ደቂሱ ኣሎ፣ ጽርግያ ተሳጊሩ ኸደ። ክንደይኹም ከምኣ ጌርኩም ትፈልጡ? ሪኢኹም ዘለኹም፣ ሓንሳብ ሓንሳብ ገለ ከይትገብር ምእንቲ ጽርግያ ተሳጊሩ ኸደ። ሓለፈ ጥራይ ዘይኮነሲ ርእይዎ ምሽ ምእንቲ ኣቮይድ ገይርዎ ጽርግያ ሰጊሩ ኸደ ብለና። እዞም ሰባት እዚኣቶም እንታዎት እዮም? ንዓይ ንዓኻትኩም እንታይ ይምህሩና? ካህን ብሓቂ ኣብ ናይ እግዚኣብሔር መቕደስ ክኣቱ ዝፍቀደሉ እሞ ኸዓ ናይ እግዚኣብሔር መስዋእቲ ክስውእ ገርመኩም ዝውዕል ዝምህር መምህር ክኸውን ይኽእል እዩ። መጽሓፍ ቅዱስና ካህናት መምሃራን ከም ዝነበሩ፣ ምኽንያቱ መጽሓፍ ቅዱስ ፍልጠት ስለ ዝኣበኻ ካህን ከይትኾነኒ ከኣ ኣበይከ ፍልጠት ዘለዎም እግዚኣብሔር ካህናት ዝገብሮም ማለት እዩ። መጽሓፍ ቅዱስ የጽንዕ እዩ። ስለዚ እዚ ካህን እዚ መስዋእቲ ዘቕርብ፣ ዕጣን ዝዓጥን፣ ዘገልግል፣ ዝሰብኽ ሰብ እዩ። ዝገርመኩም ከኣ ንሱ ባዕሉ ከኣ ኣብ የሩሳሌም ኣብ ቤት መቕደስ እዩ ውዒሉ። ክዳኑ ጽሩይ ክኸውን ይኽእል እዩ። ሙሉእ መዓልቲ ከምልኹን ክዝምሩን ከምዚ ክንገብሮ ዝወዓልና ከሸብሽቡን ውዒሎም። ክዓጥን ከሎ እሱ ዕጣን እዩ ዝዓጥን፣ ከምዚ ነሸብሽቦ ክዝምሩን ሃሌሉያ ውዒሎም ወፂኦም ደገ ማለት እዩ። ኣብ ደገ ውፅእ ምስ በሉ ግን ሓገዝ ዘድልዮ ሰብ ተረኺቡ። ሓገዝ ዘድልዮ ሰብ ተረኺቡ ኣሎ። ምናልባት እዚ ሰብኣይ እዚ ሞይቱ ከይከውን እሞ ሙት ተንኪፉ ከይረክስ ከገልግል ስለ ዘይክእል ከይንብል ከኣ ገርመኩም፣ ኦልረዲ ቤት መቕደስ ውዒሉ እዩ ዝወርድ ዘሎ። ንሱ ንገዛእ ርእሱ ካብ የሩሳሌም እዩ ዝወርድ ዘሎ። በታ መገዲ እዩ ዝመጽእ ዘሎ። ነገር ግን ኣገልግሎቱ ክዓጥን ክዝምር ከምልኽ ውዒሉ ግን ምስ ረኣዮ ንያሪኮ እዩ ዝኸይድ ዘሎ። እወይ፣ ከምታ ናይ ትማሊ እያ። ብዙሕ ግዜ እዚኣ ተሃሪሞም ኣለዉ ብልቡ። ገርመኩም፣ ኣብዚኣ ክበጽሕ ከሎ ሰብ ኩሉ ሻዕ እዮም ዝኸትርዎ፣ ሕማቕ ቦታ እያ እንዳበለ ኸይዱ። እቲ ካልኣይ ድማ ሌዋዊ ነይሩ። ሌዋውያን ከኣ ትፈልጥዎም ኢኹም። ሌዋውያን ከኣ ፍሉይ ዓሌት እዮም። መጽሓፍ ቅዱስና ኣብ ገሊኡ መዘምራን ገብሮም ንእግዚኣብሔር ዘገልግሉ ሌዋውያን እዮም ማለት። ካብኣቶም ካህናት እዮም፣ ካብኣቶም መዘምራን እዮም። እዚ ሌዋዊ እውን ኣገልጋሊ እዩ ማለት እዩ። ምስ ረኣዮ ግን ጽርግያ እዩ ተሳጊሩ፣ ጽርግያ። ርኢ ምስ ኣበሎ ህሩም ይሪኡ፣ ዝሕገዝ ሰብ ይደሊ ዘሎ። ስለዚ ጽርግያ ሰጊሩ ከይዱ። መን ኢለ እየ ክሕግዞ? ንነፍሰይ ከ እንተፈራህኩ፣ ምናልባት ተተኸተሩ ንዓይ ከ እንተሃረሙኒ፣ ነፍሰይ ከ ዘየውፅእ ብዙሕ ሓሳብ መፂእዎ ክኸውን፣ ጎይታ ብዛዕባኡ ይዛረበን። ነገር ግን እዚ ሰብኣይ እዚ ግን፣ እዚ እውን ሌዋዊ እዩ፣ ከምልኽ ይውዒሉ፣ እዚ ካብ የሩሳሌም እዩ መፂኡ፣ ፖሲብሊ ከምልኽ ይውዒሉ ዘሎ፣ ከገልግል ይውዒሉ ዘሎ። ነገር ግን ክርስትንኡ ወይ ህይወቱ ግን ኣብ ግብሪ ዝግለጽ ሰብ ኣይኮነን ማለት እዩ። ሳልሳይ ግን ነዚ ሰብኣይ እዚ ናይ ብሓቂ ዝትንክፎ ዘረባ ጎይታ ክዛረብ ከሎ ንሪኦ። ሓደ ሳምራዊ ኢልዎ። ሕጂ ኣይሁዳውያን ሳምራዊ ትልካዮም ይስንብዱ እዮም። ሳምራውያን ንዑቓት እዮም ንዕኦም። ብዓሌት ንዑቓት፣ ብትምህርቲ ንዑቓት፣ ደይጥዑይ ትምህርቲ ዝመሃሩ፣ ንቓል ኣምላኽ ጽቡቕ ገይሮም ዘይከፍልዎ፣ ሕውስዋስ ዓሌት እናበሉ ኣዝዮም ዝንዕቕዎም፣ ኣዝዮም ዘርሕቕዎም ሰባት እዮም። ጎይታ ግን ምእንቲ ክርድኦ ሓደ ሳምራዊ፣ ሓንሳብ ሓንሳብ ኣነ ንስኻትኩምን ከኣ ዓለማውያን ንብሎ። ኣብ መጽሓፍ ቅዱስ እኳ የለን፣ ግን ሓንሳብ ሓንሳብ ብኣበሃህላ ዓለማዊ እዩ ክንብሎ ንውዕል ኣዘራርባ ኣሎ። ዓለማዊ እዩ እሱ፣ ዓለማዊ እዩ። ሓደ መዓልቲ ግን ጎይታ እንታይ ኢልዎም ነቶም ፈሪሳውያን? "ጽድቅኹምሲ ካባኹም ንላዕሊ፣ እዞም ቅድሚኹምሲ ተገውትን ሓጥኣንን ቀዲሞምኩም ንመንግስቲ ሰማያት ክኣትዉ እዮም" ኢሉ። ዝገርመኩም ከፍርሃና ዘለዎ ኩሉ መዓልቲ ርእስና ከነዕርየሉ ዝግብኣና ዓለማውያን፣ ዓለማውያን እናበልና ኣብ ሓደ ነእትዎም ነገር እዋን ኣሎ። ክርስትና ግን ብህይወት እምበር ብዘረባ ኣይኮነን። ክርስትና ብህይወት እዩ ዝግለጽ። ስለዚ ንማንም ክንፈርዶ ዘይኮነ፣ ክርስትና እዚኣቶም ኢልዎም፣ እዚ ብእምነት ዝደኸመ እውን ክኸውን ይኽእል እዩ፣ ዓለማዊ እውን ክንብሎ ንኽእል፣ ዘይኣማኒ እውን ክንብሎ ንኽእል፣ ኣይፈልጦን። ነገር ግን እዚ ሳምራዊ ሰብኣይ እዚ ግን ኣይሁዳውያን ይንዕቕዎ እዮም፣ ብልቦም ክርእይዎ ከለዉ፣ "እዚ ኣማኒ፣ እዚ ኸኣ ዓለማዊ" እዮም ዝብልዎ። ክርስትያን ሓንሳብ ሓንሳብ ከምኡ ኣቲቱድ ኣለዎ። ገና ርኢ ከብሎ ከሎ፣ "እዚ ኣማኒ" ብልቡ ይንዕቆ። ከመይ ኢልካ መጺኻ ናብ ቤት እግዚኣብሔር? ምሕረት ኣምላኽ እዩ ንኩላና ኣሕዋተይ። ሓደ እኳ ከይምካሕሲ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን ኢሉ። ዝገርመኩም ዘመክሕ እግዚኣብሔር ጥራይ እዩ። ማንም ካባና ዝመልአ ተዝህሉ ነይሩ ክርስትና ከቢድ ነይሩ። ዝመልአ ሰብ የለን ግን ዝገርመኩም። ሕጂ ማንም ሰብ ክምካሕ ዝኽእል ክርስትያን ምዃኑ ብጀካ ምሕረት ኣምላኽ ካልእ ሰብ ከመክሖ ዝኽእል ሰብ የለን። ስለዚ እዚ ሰብ እዚ እዞም ኣይሁዳውያን ብልቦም ዝሓስብዎ ሳምራውያን ዶ ኣህዛብ ዶ ክጽልዩ ከለዉ ከምዚ ተጋዊ ወዲ ዓዶም እኳ ተጋዊ ተኾይኑ፣ ተጋዊ ማለት እንታይ ማለት? ቀራጺ ማለት እዩ። ኣብ ቤት ጽሕፈት ኣታዊ ሃገር ዝሰርሕ ማለት እዩ። ኣብ ቤት ጽሕፈት ኣታዊ ሃገር ስለ ዝሰርሕ ጥራይ ስለ ዝቐጽሮም ቀረጽ ስለ ዘኽፍሎም ልክዕ ጎይታ ኢሉ ሓደ ፈሪሳዊ ክጽሊ ከሎ ከምዚ ተጋዊ እዚ ከምዚ ሓጥእ እዚ ስለ ዘይገበርካኒ ኣመስግነካ ኣለኹ። እዚ ሳምራዊ እዚ ግን ብኣ ይሓልፍ ነይሩ። ምስ መጸ ወዲቑ ምስ ረኣዮ ኸኣ፣ ምስ ረኣዮ ደንገጸሉ ይብለና። እዚ ድንጋጸ ዝበሃል ኣሕዋተይ ክርስትያን ሓደ ካብቲ ባህሪኡ ናይ ጎይታ ባህሪ ሕሙማት ክርኢ ከሎ ጎይታ ብዛዕባ ሕማሞም ኣክሽን ከርኢ ኢሉ ኣይኮነን ዝፍውሶም ነይሩ። ሕዝኑ ቅዱሳን። ጎይታ ሓይሉ ከርኢ ኣይኮነን ዝፍውሶም ነይሩ። ደንገጸሎም ይብለና። ይድንግጸሎም፣ ይርሕርሓሎም እሞ ካብቲ ምርሕራሕ ተላዕለ እዩ ዝፍውሶም ነይሩ። እዚ ሰብኣይ እዚ ምስ ረኣዮ ኣብቲ ሌዋዊ ዘይነበረ፣ ኣብቲ ካህን ዘይነበረ ሓደ ፍሉይ ባህሪ ንረኽበሉ። ምናልባት ብትምህርቲ፣ ጥዑይ ትምህርቲ ኣይመሃርን እዩ። ምኽንያቱ ሳምራዊ እዩ። ብዓሌት እውን ጽሩይ ዓሌት ከም ኣይሁዳዊ የብሉን። ነገር ግን ድንጋጸ ግን ኣላቶ። ቅዱሳን፣ ሓንሳብ ሓንሳብ ክርስትና እዞም ኣይሁድ እዚኣቶም እግዚኣብሔር ቃሉ ዝሃቦም ተሪኢኹሞ ክድንግጹ ከም ዝግብኦም እግዚኣብሔር ነጊርዎም፣ ክርሕርሑ ከም ዝግብኦም እግዚኣብሔር ነጊርዎም፣ ክሓምዩ ከም ዘይግብኦም እግዚኣብሔር ብዙሕ ጽቡቕ ነገር ነጊርዎም። ነገር ግን እቲ ቃል ኣምላኽ ምስ ለመድዎ፣ ምስ ለመድዎ ዘይርሕርሑ፣ ኩሉ መዓልቲ ሕጊ ክሕልዉ እምበር ብዛዕባ ርእሶም ከመይ ገይሮም ሕጊ ከም ዝሕልዉ እሞ ካብቲ ፍርዲ ሓራ ክኾኑ እምበር ካልእ ነገር ኣይነበሮምን። ናይ ዘመንና ክርስትያን ተሪኢኻዮ ድማ ከምኡ የመስል። ንቓል ኣምላኽ ኣንቢብናዮ፣ ኣሰሚዕናዮ፣ ሰሚዕናዮ፣ ሰሚዕናዮ ሲ እቲ ኣውራ ነገር ናይ ሕጊ ድንጋጸ፣ ምሕረት ዘይብልና ኮይንና። እቲ ኣውራ ናይ ሕጊ፣ እቲ እግዚኣብሔር ዘልዮ ከም ኣምላኽ ምሕሳብ፣ ምድንጋጽ፣ ምርሕራሕ፣ ምሕጋዝ ዝበሃል ነገር እናረሳዕናዮ፣ እናረሳዕናዮ ላይፍ ስታይልና እናተቐየረ ኸይዱ። ካብቲ ኣብኡ ክሓስቦ ከሎ ክሪኦ ከለኹ ኣነ እንታይ እየ ሓሲበ? ወዲቑ ምስ ረኣዮ እቲ ካህን እውይ ወዲቑ ኢሉ። ኣነ ክወድቕ እኽእል ኢሉ ግን ኣይሓሰበን። ኣነ ተዝኸውን ከ? ናይቲ ዝወደቐ ቦታ እሞ ሕዞ ኣብኡ ተትህሉ ነርካ እንታይ ምደለኻ? ክሰጉርኻ ምደለኻ ዶ? ኣፋጽዮም ክሓልፉ ምደለኻ ዶ? ዝገርመኩም ንድንጋጸ ዝሕግዘና እንታይ መሰለኩም? ቦታና ነብስና ኣብቲ ናይቲ ቦታ ሰብ ተቐሚጥካያ ክትድንግጽ ትኽእል ኢኻ። እንታይ ምደለኹ? ዝገርመኩም እዚ ሰብኣይ እዚ መጀመርታ ልቡ እዩ ከፊትሉ። ልቡ እዩ ከፊት። እቲ ካህን ኮነ እቲ ሌዋዊ ልቦም ክኸፍቱ ፍቓደኛታት ኣይነበሩን። ስለዚ ሰጊሮሞ ከይዶም። ኣሕዋተይ ልብና ንሰናይ ነገር ልብኻ እዩ መጀመርያ ዘድሊ። ኩሉ መዓልቲ ዝብላ ሎም መዓልቲ እውን ክብለኩም ኣሕዋተይ፣ ኣይሁድ ጥዑይ ትምህርቲ እዩ ነይርዎም። ብፍላይ ፈሪሳውያን ትምህርቶም ፐርፌክት እዩ። እቲ ሕጊ ዝብሎ ጎይታ ንበዓል እንታይ ኢልዎ? ኣብ ሕጊ እንታይ ተንብብ ምስ በሎ፣ ምስ መለሰሉ፣ ቅኑዕ መለስካ ኢልዎ። ብሕጊ ፐርፌክት እዩ ነይሩ። ትምህርቲ በይኑ ግን ኣሕዋተይ የሕዝን እዩ። ትምህርቲ ዝሃበና እግዚኣብሔር ሎሚ ንስበኽ ዘለና፣ ትማሊ ተሰበኽና፣ ጽባሕ እውን ንስበኽ፣ ቃል ኣምላኽ ገይሩ እግዚኣብሔር ናብ ገዛ ርእሱ ክስሕበና ምእንቲ እዩ። ናብ ኣምላኽ ቀሪብና ምእንቲ ክንወጽእ እዩ። ኣይሁዳውያን ግን እቲ ትምህርቲ ኣደንዲንዎም ሲ ካብ ኣምላኽ እናረሓቖም፣ እናረሓቖም፣ እናረሓቖም። ኣብኡ ኣብቲ ክፍሊ ተሪኢኹሞስ ጎይታ ኣብ መጨረሻ እንታይ ኢልዎ? ካብ ሰለስቲኦም ሲ መን ምሕረት ዝገበረሉ መስለካ ኢልዎ። ንሱ ኸ እንታይ ኢልዎ? መን ብጻይ ዝኾኖ ምስ በሎ እንታይ ኢልዎ? ሳምራዊ ኢልዎ ድዩ? ኣይበሎን። ሓይሊ ስኢኑ። ኣለኹም ዶ ኣሕዋተይ? ሳምራውያን ጸላእቲ እዮም። ሳምራዊ ክብል ኣይክእልን። ሳምራውያን ይንዕቆም እዩ። ባዕሉ ኣብ ዮሃንስ 4 ምዕራፍ ተንብቦ፣ ኣይሁድ ምስ ሳምራውያን ኣይተሓባበሩን ነበሩ እሞ ብለና። ፈጺሞም ስለ ዝጻልኡ፣ እታ ሰበይቲ ባዕላ ማይ ኣስትይኒ ምስ በላ ጎይታ፣ እስኻ ኣይሁዳዊስ ከመይ ጌርካ ንዓይ ንሳምራዊት ማይ ትሓተኒ ኣለኻ? ኣይትንዕቐንን ዲኻ? ኣይትፍንፍነንን ዲኻ? ኢላቶ። ዝገርመኩም ቅዱሳን፣ እዚ ሰብኣይ እዚ ኸኣ መን እዩ ካብ ሰለስቲኦም ብጻይ ዝኾኖ ኢሉ ሓቲትዎ። ሳምራዊ ይበሎ። ሳምራዊት ሓይሊ ስኢኑ እቲ ምሕረት ዝገበረሉ ኢሉ። ገጢምኩም ደሎ ሓንሳብ ሓንሳብ ሓይሊ ትስእን? ምኽንያቱ ኣብ ውሽጥኻ ተመሊኡ ዘሎ ብዙሕ ነገርሲ ሓይሊ የስእነካ። ምኽንያቱ ክገርመኩም ጽልኢ፣ እቲ ንዕቀት፣ እቲ ክፍሊ ብምሉእ ኣብ ውሽጢ ተደግዲጉ ስለ ዘሎ ሓይሊ ስኢኑ። ቅኑዕ ነገር እኮ ሰሚዑ ኣሎ። ከመይ ገይሩ ሳምራዊ ክብል? ኣምላኽ ምሕረት ትግበር። ትፈልጡ ዲኹም ብዙሕ ነገር ክንምላእ ከለና ብጽልእን ብገለን ሓይሊ ትስእን። ሽም ክትጽውዕ ወላ ትደሊ እሞ በየን ክመጽእ? ናይ ሃይማኖተኛ ሓደ ባህሪ ዘገርም እንታይ እዩ? ፍልጠት ኣለዎ። ፍልጠትካ ይነፍሕ እዩ። ፍቕርን ዝድንግጽ ልብን ግን ይሰኣኖ። ኣምላክ ኣብ ርዳእና ኣሕዋተይ። እግዚኣብሔር ህይወት ይሂብና ዘሎ እሞኒ ፍልጠት ስለ ዝሃለወና ጥቕሲ ምጥቃስ ኣይኮነን። ጥቕሲ ምጥቃስና ግሩም እዩ ኣሕዋተይ። ብዛዕባ ጥቕሲ ምጥቃስ ከም ዝግብኣና፣ ክነጽንዖ ከም ዝግብኣና ብዙሕ ግዜ እንመሃሮ ነገር እዩ። ነገር ግን ጥቕሲ እነንብቦ ግን ህይወትና ምእንቲ ክልወጥ እዩ። ድንጋጸ ክበዝሓልና፣ ፍቕሪ ክበዝሓልና ምእንቲ እዩ ኣሕዋተይ። ኣብ መጽሓፍ ቅዱስና፣ እንታይ ኢልዋ ኣሎ ጎይታ ባዕሉ? ናይ ኤፌሶን ማሕበር ኣብ ራእይ ዮሃንስ ምዕራፍ 2 ትርእይዋ ኢኹም። ብዶክትሪን ከምኣ የለን። ምኽንያቱ ሃዋርያ ጳውሎስ ኣቐዲሙ ኣብ ግብረ ሃዋርያት ምዕራፍ 20 እንታይ ኢልዋ ኣሎ? ኣብ ማእኸልኩምሲ ናይ ሓሶት መምሃራን ናይ ሓሶት ሃዋርያት ክመጹኹም እዮም። ስለዚ ኣይንሕፉኹም እዮም እሞ ተጠንቀቑ ምስ በሎም ናይ ኤፌሶን ማሕበር እዛ ምኽሪ ሒዞማ ማለት እዩ። ስለ ዝሓዝዋ ኸኣ ብድሕሪኡ ብዙሓት መምሃራን ሓሶት መጺኦም፣ ሃዋርያት ሓሶት መጺኦም ኣይተቐበልዎምን። ጎይታ እንታይ ኢልዎም? ሃዋርያት ሓሶት መጺኦምሲ ኣይተቐበልካዮምን። ፐርፌክት ዝኾነ ትምህርቲ ኣለካ ኢልዎም። ግን እንታይ የብልካን? ፍቕሪ የብልካን። ዝገርመኩም ነቲ ፊደል ክትብልሲ ፊደል እንታይ ዝገብረካ? ይቐትለካ። መንፈስ እዩ ህያው ዝገብር። ቅዱሳን እንታይ ክብል ደልየ ኣለኹ መስለኩም? እቲ ፊደል ብመንፈስ ተኾይኑ እዩ ጽቡቕ። እቲ ፊደል መንፈሳዊ ነገር ተለዎ፣ መንፈስ ቅዱስ ተሓዊስዎ እዩ ጽቡቕ። መብዛሕትኡ እዋን ብዙሕ ምሕረት ዝተቐበሉ ከምዚ ኸማይን ከምዚ ኸማኻትኩምን ምሕረት ክህቡ ይሽገሩ እዮም። ዓቕሎም ጸቦም፣ ሓይሊ ስእኑ። ኣብ ማቴዎስ ምዕራፍ 18 ኣንብብዎ ኢኹም። ቁጽሪ 25፣ ቁጽሪ 35 ኣብ ገዛ ኸድኩም። ኣብኡ ሓደ ሰብኣይ ብዙሕ ተለቂሑ፣ እልፊ ተለቂሑ። ደሓር ምኽፋል ስኢንዎ። ደሓር መጺኡ እንታይ ኢልዎ? 500 መስለኒ ተለቂሑ። ንጎይትኡ ምኽፋል ስኢነዮ፣ ምሕረት ግበረለይ ኢልዎ። ጎይትኡ ኸኣ እንታይ ኢልዎ? በቃ ምሒረካ ኣለኹ፣ ነጻ ኺድ ኢልዎ። ኣብ መገዲ እንዳኸደ ከሎ ሽዑ ግን ንሓደ 50 ዝለቅሑ ረኺብዎ። ኣዋረዶ። ተምፀን ብኽሳዱ ሓኒቑ። ደሓር እብለና ምስ ኣታ ተሓገሰኒ ኢልዎ። ብዙሕ ምሕረት እኳ ተገይርሉ እዩ። ዝተቐበሎ ምሕረት እኮ ዓብዩ እዩ። ረሲዕዎ። ምሕረት ምስ ተሓድገሉሲ ረሲዕዎ። ባዕሉ ንባዕሉ በዓል ዕዳ ምንባሩ ረሲዕዎ። እቲ ዕዳ ምስ ተበትከሉሲ ረሲዕዎ። ደሓር ተዘየምፂኻየን ኢሉ ናብ ቤት ማእሰርቲ ወሲዱ ደቁን ሰብ ኩሉ ወላ ደፅውሉ ምስ ሃቦ፣ ደሓር ገሊኦም ከይዶም ነቲ ጎይታ እንታይ ኢሎሞ? እቲ ባርያ ዝሓደካሉ ደኣ እንታይ ድዩ ገይሩ ኢሎሞ። እንታይ ተበሎም? ኣይ ከምዚ እንዲ ገይሩ ጸውዕዎ ኢሎም። ሽዑ ኣታ ክፉእ ባርያ፣ ኣነ ምሽ ሓዲገልካ። ቅዱሳን ሕዙኒ፣ ንዓይ ንዓኻትኩምን ዝተገድፈልና ሓጢኣት፣ ኣሕዋተይ፣ ዝተሓድገልና ሓጢኣት መዘና የብሉን። ብጽድቅና ናብ ኣምላኽ ኣይመጻናን ኣሕዋተይ። ጽድቂ ዝበሃል ናይ ገዛእ ርእስና ኣይብልናን። ንብዙሓት ምሕረት ክንገብር እግዚኣብሔር ይደግፈና። ንጎይታ እስከ ክብሪ እስከ ንሃቦ ነቲ ምሕረት ዝገበረልና ኣምላኽ። ብሓቂ ኣሕዋተይ። ቅዱሳን፣ ክርስትና ቅድሚ ጉያ፣ ቅድሚ መዝሙር፣ ቅድሚ ኣምልኾ፣ ኣምልኾና፣ መዝሙርና፣ ስብከትና፣ ትምህርትና ብምሉእ ውጽኢት ናይ ህይወትና ክኾን ኣለዎ። ክርስትና ህይወት እዩ ክበሃል ከሎ፣ ክርስትና ሓደ ካብቲ ህይወት ንገብሮ ሰናይ ብምግባር፣ ሰናይ ምግባር ንመን? ንኹሉ ሰብ ኢሉ ቃል ኣምላኽ። ንኹሉ ሰብ። ሓንሳብ ሓንሳብ ዘክርዎ ኢኹም። ክትሓስቦ ከለኻ፣ ኣንተ ክጽሊ ከለኹ ሲ፣ ለይቶም ኮፍ ኢለ ክጽሊ ከለኹ ይሓስብ ነይረ። ኣብ ዘመንና ዘክርዎም ኢኹም። ሓንሳብ ሓንሳብ ክርስትያናት ስለ ዝኾኑ ክሳዶም ብዙሕ ዋጋ ዝኸፈሉ ዘክርዎም ኢኹም። ብዙሕ ዋጋ ዝኸፍሉ ዘለዉ ክርስትያናት ስለ ዝኾኑ ብሰሪ ጎይታ ብዙሕ ኣለዉ። እና እቲ ዝግበር ዘሎ ኸዓ ብስም ሃይማኖት ክኸውን ይኽእል እዩ። ደሓር ክትሕግዞም ኢልካ ክትሓስብ ከለኻስ እንታይ ትሰማዓካ? ዝሓለፈ እዋን ኣብዚ ሶሻል ሚድያ ዘንበብክዎ ጋዜጣሲ ሓደ ካብቶም ዝቐትሉ ዝነበሩ ተወጊኡ መይቱ፣ ዳርጋ ቴክኒካሊ መይቱ ማለት እዩ። ደሓር ሓደ ካህን ግን፣ ክርስትያን ካህን ምስ ረኸብዎ፣ ግቡእ ጌርና ክንቀብሮ ኢሎም ሒዞሞ ከይዶም። ብዘየገድስ እንታይ ገይሩ፣ መን እዩ? ክርስትና ከምኡ እዩ። ክርስትና ሳምራዊ የለ፣ ኣይሁዳዊ የለ። ደሓር ሒዞሞ ርሑቕ ዓዲ ክቐብርዎ እዮም። ካብኡ ከሎ ዝድርበሲ ብደንቢ ጌርና ክንቀብሮ ከም ሰብ ኢሎም ክቐብሩ። ደሓር ንዕኡ ግን ኣብቲ ጽሑፍ ከም ዝረኣኽዎ ንሰማይ፣ መንግስቲ ሰማይ ክኣቱ ምስ ደለየሲ እግዚኣብሔር ከልኪልዎ፣ መላእኽቲ ከልኪልዎ፣ ገለ ኣይትኣቱን ኢኻ፣ ቦታኻሲ ሲኦል ኢሎሞ። ተረዲእዎ ማለት እዩ። ለካ ብዘይ ክርስቶስ ደገ ንሱ እዩ ኣሕዋተይ። መገድን ሓቅን ህይወትን ዝበለ ንሱ ኢየሱስ እዩ። ብዘይካ ብኡ ናብ ኣቦ ክበጽሕ ዝኽእል የለን። እቲ ማዕጾ እኳ ንሱ ባዕሉ እዩ ኣሕዋተይ። ኢየሱስ ክርስቶስ ጎይታ እዩ። እና ምእታው ምስ ኣበይዎ፣ ደሓር ጎይታ እንታይ ኢሉኒ ዝብል ሰብኣይ፣ ስለዚ እምበኣር ሎማዓንቲ ዕድል ክበካ እየ። ኣጋጣሚ እዞም ሰብ እዚኦም ተሸኪሞሞ ስለ ዝኸዱ ዕድል ክወሃበካ እዩ፣ ተመሊስካ። ደሓር ኣብ ስጋ ምስ ተመልሰ ተነሲሑ ጎይታ ተቐቢሉ ኣሕዋተይ። ቅዱሳን እንታይ ክብል ደልየ ምስለኩም? እግዚኣብሔር ሰናይ እዩ። ሰናይከ ንኹሉ ሰብ። ቅዱሳን ሕዙኒ፣ ሰናይ ንኹሉ ሰብ። ኣምላኽ እስከ በዚ ይድሕነና እስከ። ሳምራዊ ኣይንበል፣ ተጋዊ ኣይንበል፣ እዚ ከይበልና ክርስትና ሰናይ ንኹሉ ሰብ እዩ። ኣብ ዓለም ዘየለ ሃቐናና ንኣምላኽ ክንገልጽ፣ ኣምላኽ ሰናይ ስለ ዝኾነ። ኣነ ዝገርመኒ ብዛዕባ ተኣሲሮም ዘለዉ ሰባት፣ ኣብ ፈቐዱ ተኣሰሩ ንዓመታት ዝጣበቑ፣ ኣብ ቤት ክሳብ ከይዶም ዝጣበቑ ግርም ይብለኒ። ብሃይማኖት ኣይራኸቡ፣ ብገለ ኣይራኸቡ፣ ከይዶም ግን ይጣበቑሎም፣ ፍትሕዎም። ዋ፣ ዝገርመኩም ሓንቲ ሚስጥር ኣላ። ይድንግጽሎም። ክርስቶስ ደንጋጺ እዩ ኣሕዋተይ። ኣምላኽና ደንጋጺ እዩ። ብዛዕባ ሃይማኖቶም ኣይኮነን ዘገድሰና፣ ብዛዕባ ድሕሪ ባይቶም ኣይኮነን ዘገድሰና። ክርስቶስ ግን ሰናይ እዩ። ክርስትና ሰናይ እዩ። እምበኣር ኣሕዋተይ፣ ሰናይ ምግባር ንኹሉ ሰብ እዩ። እምበኣር ከም ሃይማኖተኛታት ኮይንና ፍቕሪ ዘይብሉ ወይ ድማ ድንጋጸ ዘይብሉ፣ ጥቕሲ ጥራይ እናጠቐስና እንደራበ ክንከውን ፍቓድ ኣምላኽ ኣይኮነን። ኣብቲ ቃል እንታይ ይብለና? ናብኡ ቀሪቡ ኸኣ ኣቑሳሉ ሰፈፈሉ፣ ዘይትን ወይንን ከኣ ኣፍሰሰሉ፣ ኣብ ኣድጉ ኣወጢሑ እውን ናብ ማሕደር ኣጋይሽ ወሲዱ ኣለዮ። ንጽብሒቱ 2 ዲናር ኣውጺኡ ነቲ ሓላዊ ማሕደር ኣጋይሽ ሃቦ እሞ፣ "ተኸናኸኖ፣ ንዑ ኢልካ ዘጥፋእካዮ ዘበለ ምስ ተመለስኩ ክፈድየካ እየ" በሎ ይብለና። እዚ ሳምራዊ እዚ እቲ ወዲቑ ዘሎ ሰብኣይ መን ምዃኑ ኣይፈልጦን እዩ። እዚ ወዲቑ ዘሎ ሰብኣይ መን እዩ? ብጀካ እዚ ሰብኣይ እዚ ሓገዝ ከም ዝደሊ፣ ሓገዝ ከም ዘድልዮ፣ ደገፍ ከም ዘድልዮ፣ ሰጊርዎ ክኸይድ ስለ ዘይክእል ጥራይ እዩ ዝሕግዞ ዘሎ ኣሕዋተይ። ድሓር ኣብቲ ክፍሊ እንታይ ኢና ንርኢ? ልቡ ምስ ከፈተሉ፣ ምስ ደንገጸሉ፣ ኣቑሳሉ ክሕክሞ ጀሚሩ። በቲ ዝነበሮ ኣብ ኢዱ ገይሩ ክሕክሞ ጀሚሩ። ናብቲ ኣድጉ ድማ ኣወጢሕዎ። ናብ ሆቴል ወሲዱ ድማ ናብቲ ምሕደራ ጋይሽ ናይ ክልተ መዓልቲ እየን ነይረንኦ ገንዘብ ድኾና፣ ምናልባት ናይ ሓደ ናይ ክልተ መዓልቲ 2 ዲናር ኣውፂኡ፣ "እንካ እዚኤን እሞ ምስ ተመለስኩ ክህበካ እየ" ኢሉ ዓርኪ ኮይንዎ ብለና። መጽሓፍ ቅዱስ ብዛዕባኡ ክዛረብ ከሎ ያዕቆብ እንታይ ኢሉ? 1:27፣ "ኣብ ቅድሚ ኣምላኽን ኣቦን ንጹህ ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓለኻ ንዘኽታማትን ንመበለታትን ኣብ መከርኦምን ጸበባኦምን ምብጻሕ" ኢሉ። ብዛዕባ ኣምልኾ ይዛረብ ኣሎ። ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። መከርኦም ጸበባኦም ነቶም መንን? ንዘኽታምን ንመበለትን። እቲ ኣምልኾ ብሓቂ መዝሙር ኣለዎ፣ ስብከት ኣለዎ፣ ቃል ኣለዎ፣ ንሓድሕድና ንራኸበሉ ኣለዎ። ኣምልኾ ግን ብዛዕባ ዘኽታማት እዩ፣ ብዛዕባ ኣብ ጸበባ ዘለዉ፣ ኣብ ውርደት ዘለዉ፣ ኣብ ጸበባ ዝሓልፉ፣ ዝበኽዩ፣ ዝጨነቖም፣ በይኖም ኮይኖም ብዛዕባኦም እዩ። ክርስትያን እምበኣር ርሑቕ ከይጠመትና ኣብ ከባቢና ዘሎ ክንጅምር ንኽእል ኢና። ምሳና ንዘለዉ ኣሕዋትና ኮነ ኣብዚ ከባቢና ንዘለዉ ክንጅምር ንኽእል ኢና። ሓቀኛ ኣምልኾ በይኖም ዘለዉ፣ መጽሓፍ ቅዱስና ዘኽታም ክብል ከሎ ኣቦን ኣደን ዘይብሉ ማለት እዩ፣ ሓጋዚ ዘይብሉ። መበለት ክብል ከሎ እውን ከምኡ ሓጋዚ ዘይብላ ማለት እዩ። ዝገርመኩም መጽሓፍ ቅዱስ እቶም ሓገዝ ዘይብሎም፣ በይኖም ዝኾኑ፣ ጸግዒ ዘይብሎም፣ ንዕኦም ጸግዒ ክንኮኖም ከለና፣ ብዛዕባኦም ክንሓስብ ከለና፣ ንዕኦም ክንድግፎም ከለና ሓቀኛ ኣምልኾ እዩ። እንገብረሎም ጽባሕ ንግሆ ተመሊሶም ክበጽሑና ምእንቲ ኣይኮነን፣ ሓቀኛ ኣምልኾ ስለ ዝኾነ እዩ። እንድግፎም ኣሓት እንዳ ሓራስ ከይደን ሓንሳብ ሓንሳብ ይሕግዛ። እዚ ኩሉ ዝገብርኦ ብዛዕባ ምምላስ ኣይኮነን፣ ኣምልኾ ስለ ዝኾነ እዩ። ምስ ሓረስኪ ክትብጽሒ እንድሕር ኮይንኪ ኣምልኾ ኣይኮነን ከም ኩሉ ሰብ ትገብርዮ ኣለኺ። ነገር ግን ኣምልኾ ስለ ዝኾነ፣ ፍቓድ ኣምላኽ ስለ ዝኾነ፣ ከም ንጎይታ ትከናኸንያ፣ ትሕግዝያ፣ ትድግፍያ እሞ ብኹሉ ከም ንጎይታ ንጽብሒቱ መን ክመልሰለይ ኣይትበሊ፣ ጎይታ ክመልሰልኪ እዩ። ዝሓለፈ እዋን ክስቶን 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 በጺሑ ኣብ ዓድና ትዝክርዎ ኢኹም። ብዙሕ በዓል ኣሎ ብባህሊ ዝበዓል። ኣረቂ ዘምጻልካ ኣረቂ፣ ሽኮር ዘምጻልካ ሽኮር። ወላ ገሊኦም የቐምጦ ከም ብጥቕልሉ የቐምጦ የቐምጦ እሞ ሽኮር እያ ነይራ ይብላ። ቅዱሳን እንታይ ክብል ደልየ ምስለኩም? እዚ ኣብ ባህልና ዘሎ እዩ። ክርስትና ግን ኪኖ ባህልና ኣዝዩ ዝሓልፍ እዩ። ኣፌክት ዝገብረና ሕጂ እውን እንተኾነ ገርመኩም እቲ ናይ ባህልና እዩ። ስለዚ ዝገበርናሎም ክገብሩልና ዝሃቡና፣ ስለዚ ብፅሑና ምብፅፃሕ ኣብ ማእከልና ብዛዕባ ጎይታ እምበር ብዛዕባና ኣይኮነን። ክንበፅሕ ከለና ክንርኢ ክንከይድ ከለና ብዛዕባ ጎይታ እዩ። እንተ ኸድና ከም ንጎይታ ኢና ንኸይድ፣ ተዘይከድና ኸ ኣይጠዓመናን ንጎይታ ስለ ዝኾነ። ክንከይድ እቶም ዝብፅሑ ኮነ እቶም ዝምለስ ብዛዕባ ምምልላስ ኣይኮነን ቅዱሳን። ክርስትያን ክብፅሕ ክምለሰሉ እዚ ኢሉ ጎይታ። ሓጥኣን እውን ከምኡ ገብሩ እዮም ኢሉ። ኣብ ማእኸልኩም ግና እንታይ ኣይኮነን? ከምኡ ኣይኮነን። ክርስትያን ክበፅሕ ከሎ ኣብ ውሽጡ ተሰሚዕዎ፣ ምስ ኣሕዋቱ ምስቶም ዝሕጎሱ ተሓጎሱ ፍቓድ ኣምላኽ እዩ፣ ምስቶም ዝሓዝኑ ምሕዛን ፍቓድ ኣምላኽ እዩ። ስለዚ ክድግፎም፣ ንጎይታ ከንፀባርቆ፣ ንጎይታ ከርእዮ ኢሉ እዩ ዝኸይድ። ኣብ ክንዲ ጎይታ ኮይነ ክድግፎም፣ ኣብ ክንዲ ጎይታ ኮይነ ከም ንጎይታ ገይረ ክከናኸኖም ኢሉ ይኸይድ ኣሕዋተይ። ስለዚ ኣሓት ኣሕዋት ሓደራኹም። ሰሚዐ ይፈልጥን እየ፣ ነገር ግን ከምኡ ከይቅልቀል ግን ሓደጋ ስለ ዝኾነ ኣሕዋተይ። ከይሰምዑና እምበር ኣብ ኣሜሪካ ዝረኣኽዎ በዚ ኢንተርኔት ርእይዎ ህልው እዮም። ዘገረመኒ ስለ ዝኾነ መርዓ ክኸውን ከሎ ይጸሓሓፉ፣ ተጽሕፍ ማለት እዩ፣ ከም ናይ ዓድና። ደሓር ካብቶም ፈተውተይ እዮም ዝዛረቡኒ። ክሱ ክንደይ ጽሒፉ ይበሃሉ። እዎ ክንደይ ጽሒፈ ነይረ ይብሉ። እታ ዝጸሓፍካያ ሲ ትምለሰልካ ዓይነት ማለት እዩ። ኣይፈልጥን፣ ንዕኡ ጎይታ ይጠቐመሉ። ግን ተጸሓፍካ ዘይጸሓፍካ ብተራ ከምኡ ጌርካ እውን ብዛዕባ ጎይታ እዩ ክኸውን ዘለዎ። ንጎይታ ኢልካ ኢኻ ሓገዝ ዘድልዮ እዩ፣ ሓው ሓገዝ ዘድልዮ እዩ እሞ ክሕግዞ። ብዛዕባ ክመልሰለይ ጽባሕ ንግሆ የዕልንስ እንታይ ይብልኒ ሽዑ ምስለኩም? እታ መጽሓፍ ተቐምጣ ኢኻ እታ ተጻሕፈት። ክምርዖ ከሎ ሰብ ሽዑ ኸይድካ እታ መዝገብ ትሪኣ። ካብዛ ሓለወና ጎይታ ኣሕዋተይ። ክርስትያን ክገብር ከሎ ሎሚ እግዚኣብሔር ባሪኽኒ እዩ፣ ውሽጠይ ጽቡቕ ይስምዓኒ ኣሎ፣ እዚ ሓው ሓገዝ ዘድልዮ እዩ፣ ስለዚ እንተሓገዝክዎ ጽቡቕ እዩ ኢሉ እዩ። መዝገብ ኣይርእን እዩ ክርስትያን። ካባና ርሕቆ። መዝገብ ክርስትያን ኣብ ልቡ መንፈስ መዝገብ ኣለዎ። መንፈስ ቅዱስ ይመርሖ። መንፈስ ቅዱስ ልቀቆ ተይልዎ ይለቆ ማለት እዩ። ከም ሰብ ክንነብር ግን ፍቓድ ኣምላኽ ኣይኮነን። ከም ኩሉ ሰብ ዝበጽሓና ክንመልሰሉ፣ ዘይበጽሓና፣ እዚ ፍቓድ ኣምላኽ ኣይኮነን ቅዱሳን። ክርስትያን ከምኡ ይነብር። እምበኣር ሰናይ ምግባር ውጽኢት ሓቀኛ ኣምልኾ እዩ ኣሕዋተይ። ቀዳማይ ዮሃንስ 3:18 ከም በልኩም ኣቱም ደቀየ ኢሉ ብግብርን ብሓቅን እምበር ብቓልን ብልሳንን ኣይንፋቐር ኢሉ። ፍቕሪ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ስለዚ ንፋቐር ተኾይንና ብግብሪ ኢና ክንፋቐር ዘለና። ክርስትና ግብሪ ዝበሃል ኣለዎ። ክርስትና ኣብ ጸጽባሕ ኣብ ዕለት ብዛዕባ ግብራዊ ዝኾነ ፍቕሪ ምርኣይ፣ ግብራዊ ዝኾነ ሰናይ ነገር ምግባር ኣለዎ ኣሕዋተይ። ስለዚ ብግብርን ብሓቅን እምበር ብቓልን ብልሳንን ጥራይ ንፋቐር። ይፍርሃካ። ኣብ መጽሓፍ ቅዱስ ሓንቲ ክፍሊ ኣላ ተገርመኒ። ሰብ ክሰርሕ ከሎስ ሓደ ካብቲ ናይ ስራሕ ዕላምኡ ሲ ንኻልኦት ምእንቲ ሰናይ ክገብር ይብለና ቃል ኣምላኽ። ኣይገብሮም ይኹን። ስራሕ ዝሰርሕ ሲ ኦኬ ንገዛ ርእሱ ክምግብ እዩ፣ ነገር ግን ንኻልኦት እውን ምእንቲ ክሕግዝ ሲ ሰን ይሰርሕ። ናይ ምስራሕና ዕላማስ ገለ ክፋልናስ ጽቡቕ ንኽንገብር እዩ። ከም በልኩም እታ ጥቕሲ እስኪ ኣብ ኤፌሶን ኣላ 4:8፣ እቲ ዝሰረቐ ነሱ እውን ዘማቕሎ ምእንቲ ክህልዎስ ጽቡቕ እናገበረ፣ ራእይዎ ኣብዚ ሕጂ፣ ጽቡቕ እናገበረ ደኣ በእዳዊ ይጽዓር እምበር ደጊምሲ ኣይስረቕ ኢሉ። እቲ ዝሰረቐ ነቲ ስኡን ዘማቕሎ ምእንቲ ክህልዎ፣ ሕጂ ጽቡቕ እናገበረ ደኣ በገዛ እዳው፣ በእዳው ይጽዓር እምበር ደጊምሲ ኣይስረቕ። እንታይ ማለት እዩ? ከተማቕል ምእንቲ፣ ንኻልኦት ከተካፍል ምእንቲ ኢኻ ካብቲ ንሰርሖስ ገለ ክፋልሲ ጽቡቕ ክንገብረሉ ምእንቲ፣ ሰናይ ክንገብረሉ ምእንቲ፣ ክንሕግዘሉ፣ ክንድግፈሉ፣ ክንበጽሓሉ፣ እሱ እዩ ዕላምኡ። ሓንሳብ ሓንሳብ ሲ ኦቨርታይም ክሰርሕ፣ ኦቨርታይም ገይረስ ንኽስቶ ሓብትስ ክባርኸ፣ ንኽስቶ ሓውስ ጽቡቕ ክገብረሉ እየ፣ ንገለስ ዲያብሎስ እዛ ክፉእ እዩ እምበር፣ ተፈታኒ። ሎሚ ኦቨርታይም ምስ ገበረ ሰብ እንታይ ይመጽእ እቲ ሓሳብ ሽዑ? ደሓን እዛ ሰሙን እቲኣ ክገብረሉ ድኻ፣ እ? ናይ ሎሚ ከምዚ ክገብራ እየ። ደሓን ዝመጽእ ዘሎ እዋን ካልእ እሞ ክሰርሕ ንዓ ክገብራ እየ ትብል። ሽዓ ምስ ሰርሓኻ እውን ደሓን ከምዚኣ እሞ ክገብራ፣ እ? ከምዛ ሓደ መዓልቲ ሓደ ሓውና እንታይ ኢሉ ክምስል ከሎ፣ ሓደ ቆልዓ እዩ፣ 1 ፓውንድ ሒዙ፣ ብዝርዳእና ንዓና፣ 1 ፓውንድ ናይ ጎይታ እያ። ኣዲኡ ክትህቦ ከላ እንታይ ኢላቶ? "እዚኣ ናይ ጎይታ እያ፣ ሞባእ ኣውድቃ፣ እዚኣ ኸዓ ናትካ እያ" ኢላቶ። ሕጂ ኣብ መገዲ ቡቻ እናጻወተለን ክመጽእ ከሎ፣ እታ ሓንቲ ኣብ ፈኛትራ ኣትያ ማለት እዩ። ምስ ኣተወ ሽዑ እውይ ኢሉ፣ "እታ ናይ ጎይታ ፈኛትራ ኣትያ" ኢሉ። ዝገርመኩም፣ መብዛሕትኡ እዋን ዲያብሎስ እንታይ ገብረካ ይመስለኩም? ሰናይ ነገር ክገብር እየ ምስበልካ እውን ይዋጋእካ እዩ። ሰናይ ነገር ክገብር እየ ምስበልካ ክትስእ ከለኻ፣ ዲያብሎስ ኣምላኽና ኣምላኽ ሰናይ እዩ፣ ኣሕዋተይ። ጨው ክንከውን ኣይደልየናን እዩ ሰይጣን። ጨው ከይንኸውን ምእንቲ፣ ብጽቡቕ ግብሪ ከይንፍለጥ ምእንቲ፣ ደሓን ንሎሚ ዘላ ከም ዝገበርና እሞ፣ ዝመጽእ ዘሎ እዋን ከኣ ከምዚኣ ትገብር እብለካ። ኣብቲ ክፍሊ ንሪኦ ግን እንታይ እዩ? እታ ሕቶ ባዕላ እውን ሰብ ንኻልኦት ምዃን ዝስእን ስለምንታይ መሰለኩም? ንኣምላኽ ዘፍቅር ሰብ ንብጻዩ የፍቅር። ዝገርመኩም፣ እታ ቃል እንታይ ትብል? ንእግዚኣብሔር ኣምላኽካ ብኹሉ ልብኻ፣ ብኹሉ ነፍስኻ፣ ብኹሉ ሓይልኻ፣ ብኹሉ ኣእምሮኻ ኣፍቅሮ። እታ ካልኣይቲ ንዓኣ ትመስል ከኣ ንብጻይካ ከም ነፍስኻ ኣፍቅሮ እያ ትብል። እቲ ውጽኢት ንእግዚኣብሔር ኣምላኹ ብኹሉ ልቡ፣ ብኹሉ ነፍሱ፣ ብኹሉ ኣእምሮኡ፣ ብኹሉ ሓይሉ ዘፍቅር ሰብ ንብጻዩ ከፍቅር ሽግር የብሉን። ስለዚ ድማ ዮሃንስ እንታይ ኢሉ ምስለኩም? እቲ ንሓዉ ዘየፍቅር ነቲ ዘይረአ ኣምላኽ የፍቅር እየ እንተበለ እንታይ ይገብር ኣሎ ኢሉ? ይሕሱ ኣሎ። ምኽንያቱ ንኣምላኽ ብዘፍቅረሉ፣ ንኣምላኽ ዘፍቅር ሰብ ንብጻዩ የፍቅር። ሃዋርያ ጳውሎስ ከምዚ ኢሉ ጠቒስዋ ኣሎ። ብፍቓድ ኣምላኽ ቅድም ንጎይታ እዩ፣ ድሕሪኡ ኸኣ ንዓና ርእሶም ወፈዩ እምበር፣ ከምቲ ንሕና ተስፋ ዝገበርናዮ ጥራይ ኣይኮነ። ዝገርሞ፣ ቅድም ንጎይታ፣ ንጎይታ ዝተወፈየ ሰብ ንሓዉ ክኸውን ይኽእል እዩ። ንጎይታ ርእሱ ዝሃበ ሰብ ንኻልኦት ክሕግዝ ይኽእል እዩ። ሕዙን እምበኣር፣ ክርስትና ሓቀኛ ኣምልኾ ንኣምላኽ ዘፍቅር ሰብ ንብጻዩ የፍቅር። ንኣምላኽ ርእሱ ዝሃበ ሰብ ንብጻዩ ርእሱ ይህብ። ንኣምላኽ ብፍጹም ልቡ ዘገልግል ሰብ ንብጻዩ የገልግል። ህይወትና እምበኣር ዘይረአ ኣምላኽ ብዝረአ ነገር ይግለጽ እዩ፣ ኣሕዋተይ። ንጎይታ ከም ተፍቅሮ ዝርእየካ ሰብ ዝርእየካ ንሓውኻ ከተፍቅሮ ከለኻ ኢኻ። ንሓዉ ዘፍቅር ሰብ ንጎይታ ከም ዘፍቅር ትርእዮ ማለት እዩ። ንሓዉ ዝሕግዝ ሰብ ንጎይታ ብሓቂ ከም ዘገልጽ ርእሱ ኣውይኻ ትርእዮ። ስለዚ እምበኣር ቅዱሳን፣ ከምታ ቃል ኣምላኽ፣ ከምታ ሕጊ ኣምላኽ ከም ነፍቅሮ ዝረኣየሉ መገዲ ንኣሕዋትና ብምፍቃር እዩ። ኣምላኽ ሰናይ ምዃኑ ኣብ ህይወትና ዝረአ ንኻልኦት ሰናይ ብምግባርና እዩ። ስለዚ ክርስትና ብኣፍ ኣይኮነን፣ ክርስትና ግብሪ ኣለዎ። ክርስትና ሰናይ ምግባር ዝበሃል ነገር ኣለዎ። ክርስትና ሕልፍ ዝበለ ሰናይ ኣለዎ። ኣንተ ወይሲ ከስተንትን ከለኹ ሓደ ነገር ኣብ ልበይ መጺኡ፣ ምክንያቱ ነብሰይ እውን ግምግማ ነይረ ነው። ሳዋ ታዕሊም ምስ ተወድአ እግሪ ጉዕዞ ዝበሃል ኣሎ። መብዛሕትና ንፈልጦ ንኸውን ኢና። ክንጓዓዝ ከለና ንሕና መጀመርታና ቀዳማይ ዙርያ ኢና። ኣነ ኣይፈለጥኩን ጉዕዞ ምንባሩ፣ ኣይነገሩናን። ኣነ as far as I am concerned ማለት እዩ። ጉዕዞ ከም ዘሎ ኣይተነገርናን ንሕና። ትነግሩ ህልው ይኾኑ እዮም፣ ኣይፈልጥን እየ። ጉዕዞ ከም ዘሎ ከይፈለጥና ኣብቲኣ ደው ክንብል ኢና፣ ኣብቲኣ ደው ክንብል ኢና እናበሉ 12 ሰዓት ተጓዒዝና ማለት እዩ። ኣብቲኣ ደው ክንብል ኢና ትብል እሞ፣ ስለ ዘይፈለጥካ ዘለኻ 12 ኣወርስ ምስ ሓለፈ ግን ኣዚና ደኺምና ማለት እዩ። ሕጂ ደው ምስ በልና ብርቱዕ ሃሩር ስለ ዝነበረ፣ ካብታ ጋንታ ዝነበረት ሓይልና በልዋስ ዝደኸምኩ ሰብ ነይረ ማለት እዩ። ኣጸቢቐ መገዲ እውን ኣይክእሎን ነይረ ክሳብ ክንድኡ። ግን ኮፍ ምስ በልና ግን ቦጥ መጽያ፣ ማይ ዘምጽእ ሰብ ተደልዩ። ኣብታ እዋን እቲኣ ማይ ብኢን ሓይሊ ክርስትና እዩ። ንጎይታ እምበር ሓይሊ ዝበሃል የለን። ባዕለይ ከምጽእ ደሓን ክልተ ጀሪካን ገይረ። እቲ ሓይሊ ኣይኮነን እኮ። ክርስትና ግን ሰናይ ኪኖቲ፣ ሕጂ ኩሉ ሰብ ደኺሙ እዩ፣ ወላ ይትረፈና ደሓን ትኺድ። ወይ ድማ እንታይ እዮም ዝገብሩ? ንስኻ ብሓይሊ እባ ኣምጽእ። ከምዚ ዘይኮነ ክርስትና ኪኖ ሓይሊ ኣለዎ ኣሕዋተይ። ኣብቲ ዘይከኣል ዝበሃል፣ ኣብቲ ምንም ዘይብሉ ዝበሃል ክርስትያን ሕልፍ ዝበለ እዩ ዝገብር። ፍሉጥ እዩ። ክርስትና ሕልፍ ዝበለ እዩ። ማንም ሰብ ዘይገብሮ፣ ማንም ሰብ ዘይበጽሖ ነገር ምግባር ናይ ክርስትያን ባህሪ እዩ ኣሕዋተይ። የሱስ ክርስቶስ ጎይታ እዩ። ስለዚ እምበኣር እስኪ በዚ ኢና ንፍለጥ ክንከውን ዝግብኣና። እታ ጎይታ ዝበላ እስኪ ኢለኩም ተኮይና ኣብ ሓደ እዋን ሕጂ ክደግመልኩም። ጎይታ ሓደ መዓልቲ እንታይ ኢልዎም መሰለኩም ክምህር ከሎ፣ ምሳኻ ክኸይድ ዝለመነካ ኪድ ምስኡ ምስ በለ፣ ሓደ ስታድዮስ ንዝለመነካ ክልተ ስታድዮስ ምስኡ ኪድ ኢሉ። እዚ ስታድዮስ ዝብል ኣብ ትግርኛ ዘሎ ኣብ እንግሊዝኛ ማይል ይብል፣ ብማይል ዝርዳእና እዩ። ሓደ ማይል ንዝበለካ ክልተ ማይል ምስኡ ኪድ ኢሉ። ሕጂ ጎይታ እንታይ እዩ ዝብሎም ዘሎ? ሮማውያን ትዝክሩ እንተኮይንኩም ጎይታ ክስቀል ከሎ ንስምዖን ነቲ መስቀል ተሸከሞ ኢሎም ኣገዲዶሞ ብለና። ስምዖን ክሽከሞ ነይርዎ፣ ምኽንያቱ ስምዖን ንጎይታ ኣይኮነን ደንጊጽሉ። እንታይ ደኣ እቶም ሮማውያን ንማንም ኣይሁዳዊ ሓንቲ ማይል ከሸክምዎ ይኽእሉ እዮም ድላዮም። ኣብ ድላዮም እዋን ሮማዊ ብምሉኡ ንብረቱ፣ መሳሪኡ፣ ካላሽኑ፣ ወለ ሓምናይ ሽዑ እዋን ሰይፉ ብምሉኡ ከቢድ ስለ ዝነበረ ንዝኾነ ኣይሁዳዊ ንዓይ ዝጽዋዓካ ናይ ግድን ሓንቲ ማይል ክሽከም ብሕጊ ኣለካ። ስለዚ እንታይ ኢኻ ትገብር? ትሽከማ እሞ ልክዕ ማይል ዝኣኻ ማይል በጺሓ ኢኻ ኢልካ ክትድርብየሉ መሰልካ እያ። ጎይታ ግን እንታይ ኢልዎም መስለኩም? ሓደ ማይል ተኢሎምኹም ክልተ ማይል ኪዱ ባዕልኹም ኢሉ። ክርስትና ናይ ሓደ ማይል ክልተ ማይል። እቲ ወተሃደር እንታይ ዝብል መስለኩም ሽዑ? ዋ፣ ኣብታ ሓንቲ ማይል ምስ ኮነ ይድርብይዎ እዮም፣ ብሕጊ ነጻ እዮም። እዚ ግን ካልኣይ ማይል ስለምንታይ? ክርስትና ኣብ ዓለም ዘየለ፣ እቲ ሬድየስ ንባዕሉ ሰባት ዘይገብርዎ፣ ብጀካ ኣምላኽ ኣብ ውሽጢ ዝኾነ ሰብ። ኣምላኽ ኣብ ውሽጥኻ ስለ ዝኾነ፣ ሓደ ማይል ዝለመነካ ዘገድደካ፣ ክሓተካ ከሎ ክልተ ማይል ክትከይድ ካብ ልብኻ ሕጉስ ትኸውን። እዚ ግን ብሓይልን ክእለትን ዘይኮነ፣ ብመንፈስ ኣምላኽ እዩ ኣሕዋተይ። መንፈስ ኣምላኽ ኣባና ኮይኑ ግብርን ሰናይ ነገርን ዘቐምጠ ኣምላኽ እዩ ኣሕዋተይ። ስለዚ ብክርስቶስ ክርስትና ይከኣል እዩ። ሰናይ ነገር ግን ኣለዎ። ኣብ ስራሕና ፍልይ ዝበልና ንኸውን፣ ብዙሕ ሰናይ ክኸውን ይግብኦ። ሰናይ ሓንቲ ሜትሮ ዘይኮነሲ ኣዝዩ ፍልይ ዝበለ ጽቡቕ ነገር። ከም ኩሉ ሰብ ቀባሕባሕ ምባል፣ ሰብ ርኢኻ ምፍራህ፣ በዓል ስልጣን ርኢኻ ምንብድባድ ዘይኮነሲ ከም ንጎይታ ኢና ንሰርሕ ኢና። በዓል ስልጣን ክመጽእ ከሎ ትሪኦ ሰርሕ፣ ክኸይድ ከሎ ደው ትብል፣ እዚ ክርስትና ኣይኮነን። ክርስትና ከም ንጎይታ ምህላው ኣይግድሰካ፣ ዘይምህላው ኣይግድሰካ፣ ንጎይታ ግን፣ ጎይታ ይርእየካ ከም ዘሎ፣ ከም ንጎይታ ኢኻ ተገልግል ኣሕዋተይ። ክርስትና ኪኖ ናብራ እዩ፣ ኪኖ ሰባት እዩ ኣሕዋተይ። ስለዚ እምበኣር ክርስትያናት ምዃንና ኣብ ስራሕና ክፈልጡና ኣለዎም። ክዛረብ ኣየድልየናን እዩ። ናብራና ባዕሉ ይዛረብ። ኣሕዋት ክምስሉ ከለዉ ሰብ ታክሲ፣ ክርስትያን እንታይ ይገብር እዩ ማለት እዩ? ኦቨርቻርጅ ይገብር እዩ፣ ኮነ እንድዩ? ክርስትያን እንተኮይንካ ልክዕ ኢኻ፣ ትኸፍል ዝግባእካ ማለት እዩ። ክርስትያን ኢኻ። ንዑ ኢልካ ኣይኮንካን፣ ብዛዕባኻ ኣይኮነን። ዝሓለፈ እዋን ኣብ ሓንቲ ገለ ዝለጠፍዋ ቪድዮ ዝረኣኽዋ ርኢኹማ ትኾኑ ብዙሓት ኣይፈልጥን። ሓደ ወዲ ኮነ ኢሉ እዛ ቦርተፊሊኡ ኣብ መገዲ ኣውዲቕዋ ርኢኹማ ትኾኑ። ክርስትያን ጥራይ ከምኡ ክገብር ዝኽእል። ደሓር እቲ ወዲ ሓደ ካልእ ሰብ ከኣ ኣልዒልዋ። ኣልዒልዋ ከኣ ኣብቲ ውሽጢ ከኣ ገንዘብ ኣለዋ። ሒዝዋ ናብ ሾፒንግ ሰንተር ኣትዩ ገለ ኣቕሓ ክገዝእ ከሎ ወይለይ ገንዘብ ተገዚኤን ጥራይ ዝብል። ገዚኡ ወጺኡ፣ ደሓር ኣብ ደገ ወጺኡ ከኣ ቴሌፎን ይድውል። ደድሕሪኡ እንተኸዱ፣ ደድሕሪኡ እንተኸዱስ፣ እቲ ዋና ኣድራሹ ኣበይ ከም ዘሎ ርእዩ እቲ ወዲ ኣብቲ ገዛ ከይተንከፈ ማለት እዩ። ክርስትና ኣሕዋተይ፣ ክርስትያን ምዃን ኪኖ ኖርማል ሰባት ዘይገብርዎ፣ ሰባት ዘይበጽሕዎ ኣነባብራ፣ ኣዘራርባ፣ ላይፍ ስታይል ስለ ዘለና፣ ሰባት ከምቲ ክርስቶስ ዝነበሮ ብዛዕባ ህይወትካ ክትዛረቦም ኣየድልየካን እዩ። ሓጢኣት ኣይትግበር ክትብሎም ኣየድልየካን እዩ። ክፉእ ኣይትዛረብ፣ ምኽንያት ላይፍ ስታይልካ ባዕሉ ይኹንኖ። ጥቓኻ ክቐርቡ ከለዉስ ሓጢኣት ኣይትግበር ዝብል ኣብ ህይወትካ ኣሎ። ኣብቲ ኣነባብራኻስ ሓጢኣት ኣብዚ ከባቢ ቦታ የብሉን ዝብል ኣሎ። ኣብቲ ህይወትካ ብምሉእ ሲ ሓጢኣት ብምሉእ ዘረባ ክፉእ ዘበር ኣይፍቀድን ዝብል ኣብኡ ስለ ዘለዎ ኣብቲ ከባቢኻ ክመፁ ከለዉ በቲ ህይወትካ ተዛሪብካ ኣይትፈልጥን ኢኻ እኮ፣ ግን ኣብዚ ከባቢስ ሕማቕ ክዛረባ ክስቶ ኣሎ ይበሃል። ቅዱሳን፣ ክርስትና ህይወት እዩ። ክርስትና ይንበር እዩ። ክርስትና ኪኖ እዚ ሰባት ዝነብሩ፣ ኖርማል ሰባት ዝነብሩ፣ ኪንኡ እዩ ዝንበር። ንጎይታ ክብሪ ንሃቦም። ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ይባርኩም። ካብ ዘለናዮ ሓፍ ኢልና እስኪ ንጸሊ በሉ። ጎይታ ይባርኩም። እስኪ ኣሕዋተይ ጎይታ ይባርኩም። ኣሒዘኩም እየ። እስከ ብዛዕባ ናብራና እስከ እምበኣር እስከ ክርስትና ግብሪ ኣለዎ። ግብሪ ኣለዎ ክርስትና። ብግብርና እስከ ንጎይታ።